ክቡር ህዝቢ ኤርትራ፣ እወ፣ ኣንታ መዳርግቲ ዘየብሉ ክቡር ህዝቢ፣ እዚ ፈነወ ንጋባእ ሓድነት ኣብ ብዙሕነት እዩ። ዕላምኡ ናትካ ናይቲ ዘይሕለል ክቡር ተቓላሳይ ህዝቢ ድምፂ ምቅላሕ ይኸውን። ፈነወ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ካብ ሰዓት 7:30 ክሳብ ሰዓት 9:30 ቅድሚ ቀትሪ ን2 ሰዓታት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ ወግዕና ምግባእ ዳያስፖራ ህዝቢ ኤርትራ ግዜኡ ዝሓለፎ እዋናዊ ጻውዒት እዩ ዝብል እዩ ዝኸውን። ጋሻና ኣታ ሑሰን ዓብደልዋስዕ ካብ ሜልበርን ኣውስትሬልያ እዩ። ብተወሳኺ ኣቶ ተኽለ ተመስገን ካብ ቶሮንቶ ኣሎ። ኣቐዲመ ምስጋና ኣለኒ። ኣብዚ ዝሓለፈ ሓገዝ ነዚ ኮሚኒቲ ሬድዮ ዌስተርን ዝሓተትናሉ ዘወፈያ ሰባት፣ ክቡራት ሰባት ኣለዋ። ሓደ ጸጋ በረኸት፣ ክልተ ፍሮይን ገብረ ህይወት እየን። ነፍሲ ወከፈን ሓሓደ $100 ኣወፍየን ኣለዋ። ኣዝና ነመስግነክን። ቀጺለ ቅድሚ ናብቲ ቀንዲ ወግዕና ምእታወይ፣ ከምቲ ዝጀመርክዎ፣ ቅንጫብ ታሪኽ ስውር ከተማዊ ስርሒታት ከቕርብ እየ። ናይ ሎሚ ቅንጫብ ታሪኽና ብዛዕባ ተጋዳላይ ኣስመሮም ሃይለ ዘቕረቦ ኣብቲ መመዘክርና እንተንግንጽል ዝብል መጽሓፍ እዩ። ተጋዳላይ ኣስመሮም ሃይለ ተማሃራይ እዩ። ኩሉ ግዜ እዞም ዘቕርበልኩም ዘለኹ ቅድሚ ምዱባት ተጋደልቲ ተጋድሎ ሓርነት ኤርትራ ምዃኖም፣ ካብ ንእስነቶም ትሕቲ ዕድመ እንከለዉ ኣብ ከበድቲ ስራሓት ተመዲቦም ካብ ዝተቓለሱ እዩ ኩሉ ሳዕ። ስለ ዝኾነ ኣስመሮም እውን ታሪኹ ብኸምዚ እዩ ዝጅምር። ኣነን ካልኦት ብዙሓት ኣዕሩኽ መማህርተይን ኣብ 1973 ኣብ ሳን ጆርጆ ከተማ መንደፈራ ናይ 11 ክፍሊ ተምሃሮ ኢና ዝነበርና። ካብ ዓድታትናን ወለድናን ተነጺልናን ርሒቕናን ኣብ ቁልዕነትና ናይ መነባብሮን ናይ ቀጻልነት ላዕለዋይ ደረጃ ትምህርትን ሓላፍነት ኣዋርዑት ኣብ መማእገርና ተተሰኪምና ክንመሃር ክንህርኩት ቀሊል ኣይነበረን። ብፍላይ ነቶም ደቂ ገጠር መነባብሮና ኣዝዩ ጽንኩር እዩ ነይሩ። ኣብ ትሕቲ እቲ ሓላፍነት እቲ እናዓበና ኣብቲ እዋንቲ ኣብ ከባቢና ዝካየድ ዝነበረ ናይ ተጋድሎ ሓርነት ኤርትራ ሃገራዊ ተጋድሎ እናጸለወ ዝርብጸናን ዝህብህበናን ዝነበረሉ መድረኽ ነይሩ። ተዋጋእቲ ኣሃዱታት ክሳዕቲ ናብ መንደፈራ ዝቐረባ ገጠራት በራኽ፣ ዳንዴር፣ ደርዓንቶ፣ ዓዲ ብላይ፣ ዓዲ መንጎንትን ዝኣመሳሰላን ብሓፈሽኡ ድማ ኩለን እተን ንመንደፈራ ከቢበንኣ ዝርከባ ዓበይቲ ዓድታትን ዝኣትዋሉ ንህዝቢ ዘነዓበ ውዕዉዕ እዋን ነይሩ። ስለ ዝኾነ ድማ ሃገራዊ ስምዒታትና ኣለዓዒሉ ዝህንጠየና መድረኽ ተኸፍተ። ይኹን እምበር ሃይለ ገብረ የሱስ ወይ ከዓ ማኦ ረኺቡ ክሳዕ ዘዘራረበና፣ ብዛዕባ ቃልሲ ድማ በጺሕዎ ዝነበረ ደረጃ ክሳዕ ዝገልጸልና፣ ኣብ ኣቴና ዝተሳተፍናዮ ንጥፈታት ወይ ውዱብ ቃልሲ ኣይነበረን። ሃይለ ማኦ ናብ ሓደ ቅድሚኡ ብዛዕባኡ ሰሚዕናዮ ዘይንፈልጥ ማሕበር መንእሰያት ኤርትራ፣ EYS፣ ዝብል ናይ ተማሃሮ ሳን ጆርጆ ውደባ ክንሳተፍ ኣብ ዝሓተተና ግዜ፣ እታ ማሕበር ተሰሪታን ብዙሓት ተማሃሮ ድማ ጠርኒፋን ኣብ ንጡፍ ምንቅስቓስ እያ ጸኒሓትና። መደብር እታ ማሕበር ሃይለ ካብ ኣውራጃ ምምሕዳርን ካብ ናይ ኣውራጃ ፖሊስ ኣዛዝን ሓቲቱ ብዝረኸቦ ፍቓድ መሰረት፣ ኣብ ጥቓ ምምሕዳር ኣውራጃ ኣብ ዝርከብ ኣብ ቤት ጽሕፈት ናብራ ዕብየት ነበረ። ንጥፈታትና ኣብ ኩሉ ዞባታት ከተማ ዝተፈላለዩ ህዝባዊ ኣገልግሎታት ምሃብን ብሙዚቃን ብትያትርን ድማ ንመንእሰያት ሃገራዊ ፖለቲካዊ ተልእኾ እናመሓላለፍና ሰውራዊ ምልዕዓል ምክያድን ነበረ። ካብኡ ቀጺሉ እናማዕበለ ድማ መንእሰያት ኣብ ጀብሃ ምውዳብ በጽሐ። እቲ ምውዳብ መንእሰያት ኣብ ከተማታት መንደፈራን ዓዲ ዃላን ተባሪዑ ብስሉጥ ሰፍሐ። ክሳዕ እቲ ዓመት እቲ ካልኣይ ደረጃ ዝወድኡ ተማሃሮ ናብ ዩኒቨርሲቲን ኮሌጅን ዘእቱ ፈተና፣ ማትሪኩሌሽን፣ ብዘይ ናይ ገንዘብ ክፍሊት እዩ ዝወሃብ ዝነበረ። ካብቲ ዓመት እቲ ጀሚሩ ግና ኩሎም ኣብ መላእ ኤርትራን ኢትዮጵያን ማትሪክ ዝፍተኑ ተማሃሮን ካልኦት ተሳተፍትን ገንዘብ ክኸፍሉ ተወሰነ። ኣብ ኤርትራ ካብ ኩለን ኣብያተ ትምህርታት ተቃውሞ ስለ ዝገጠሞ፣ ናይ 1974 ዓመተ ትምህርቲ ምሂጹ ትምህርቲ ኣይቀጸለን። ይኹን እምበር፣ ድሒሩ እንደገና ትምህርቲ ጀመረ። ድሕሪ ትምህርቲ ምጅማሩ፣ ኣብ መወዳእታ ወርሒ ታሕሳስ 1974፣ ሃይለ ማኦ ንዓይን ንመኮነን ሃይለን ባርያ ጸዊዑ፣ ሓደ ብቕልጡፍ ከነተግብሮ ዝግባእ መምርሒ ሃበና። እቲ ዝሃበና መምርሒ ድማ፣ ኩሉ ካልኣይ ደረጃ ኣብያተ ትምህርትታት ኣብ ኤርትራ ክዕጾ ከም ዝግባእ ድሕሪ ምግላጹ፣ ኣነን መኮነንን ኣስመራ ከይድና፣ ኣብ ቀሃስ ቀዳማዊ ሃይለ ስላሴ ናይ ካልኣይ ደረጃ ተመሃሮ ኣኼባ ብምጽዋዕ፣ ኣብያተ ትምህርትታት እንደገና ክዕጾ ከነለዓዕል ነበረ። ብዝተዋህበና መምርሒ መሰረት እምበኣር፣ ኣነን መኮነንን ኣስመራ ከይድና ንሰለስተ መዓልታት ተሳትፎ ተመሃሮ ከነጽንዕ ድሕሪ ምቕናይ፣ ሓደ ንግሆ ቅድሚ ደወል ምድዋሉ፣ ኩሎም ተመሃሮ ቀዳማዊ ሃይለ ስላሴ ናብቲ ቤት ትምህርቲ ሜዳ ኩዕሶ እግሪ ክእከቡ ጸዋዕና። ኩሎም ተመሃሮ ድማ ብኣንክሮ ናብቲ ኣብ ውሽጢ እቲ ቀጽሪ ቤት ትምህርቲ ዝርከብ ሰፊሕ ሜዳ ተረኸቡ። ኣነ ነቲ ኣኼበኛ ዘቕረብኩሉ ናይ መጀመርታ ሕቶ፣ ካብ መፈለምትኡ ንምንታይ ትምህርቲ ዓጺና? ሕጂኸ ንምንታይ፣ እንታይ ስለ ዝተለወጠ ትምህርቲ ጀሚርና? ዝብል ነበረ። ጽን ኢሉ ዝሰምዕ እንተዘይኮይኑ፣ ንሕቶይ መልሲ ክህብ ዝፈተነ ተመሃራይ ኣይነበረን። ኣነ እውን ክምልሱለይ ኣይተጸበኹን። ድሕሪ ምሕታተይ እምበኣር፣ በቲ ሽዑ ዝነበረኒ ስምዒትን ደረጃ ሃገራዊ ንቕሓትን፣ ኣእዱግ ሓረስቶት ኤርትራ ከይተረፉ ቀረጽ ዝኸፍልሉ ዘለዎ እዋን ኢና ኣቲና ዘለና። ህዝብና ካብ ዘሕልፎ ዘሎ ሕማቕ ህይወት ንምንጋፍ፣ ኣሕዋትና ብጥሙያ ክብዶምን ብጽሙእ ጎረሮኣቶምን ኣብ ትሕቲ ኣግራብን ኣብ ጭቃን እናደቀሱ ይጋደሉ ኣለዉ። ንሕና ግና ኣብ ዘለናዮ እኳ ንዓኣቶም ኣብቲ ዝካየድ ቃልሲ ኣብ ክንዲ ምሕጋዙ፣ ውሑዳት ደቂ ሃብታማት ድማ ገንዘብ ስለ ዝበዝሓኩም ከፊልኩም ክትመሃሩን ክትፍተኑን ፍቓደኛታት ኮይንኩም ዝመጻእኩም ይመስለኒ። እዚ ወሲድኩሞ ዘለኹም ስጉምቲ ኣብ ትዕዝብቲ ኣትዩ ኣሎ። ንሕና ኤርትራውያን ጀመርትን ፈጸምትን ኢና። ሕቶታትናን ድሌታትናን ክሳዕ ዝምለሰልና ድማ ክንቃለስ ኢና። ስለ ዝኾነ፣ ንሕና ተምሃሮ ብግደና ትምህርትና ዓጺና፣ ሰላማዊ ሰልፍታትና ብምሕያል ክንቅጽሎ ይግብኣና ኢለ ዘረባይ ኣብ ምጥቕላል እናሃለኹ፣ ተምሃሮ ትምህርቲ ተዓጾ እናበሉ ብተደጋጋሚ ጨርሑ። ተምሃሮ ብዝለዓለ ይጭርሑ ኣብ ዝነበሩሉ እዋን፣ ፖሊስ ኣብ ሓንቲ ቮልክስዌገን መኪና ተጻዒኖም ናብቲ ዝተኣከብናሉ ሜዳ ኣተዉ። ካብ መኪንኦም ወሪዶም ናባና ገጾም እናሰጎሙ፣ ተምሃሮ ብድሕሪኦም ናብታ መኪና ብምጽጋዕ ነታ ናይ ናፍጣ ገንኢ መኪና ከፊቶም ዝተወልዐ ሽጋራ ረኩዕሉ። እታ መኪና ክትቃጸል ስለ ዝጀመረት፣ ፖሊስ ንዓና ሓዲጎም ናብ መኪንኦም ጎየዩ። ኣነን ብጻይ መኮነንን ነቲ በላሕትን ቅልጡፋትን ተምሃሮ ዝፈጠሩልና ናይ መህደሚ ዕድል ተጠቒምና፣ ናብ ደቡባዊ ምዕራብ ኣስመራ ናብ መዓርፎ ነፈርቲ ሰምበል ገጽና በሪርና ወጻእና። ቀዳማይ ናይ ተምሃሮ ስርሒትና ብምዕዋቱ ሓጎስ እናተሰምዓና ድማ መንደፈራ ተመለስና። መጽናዕቲ ቤት ማእሰርቲ ዓዲ ዃላ፣ ሓራ ምውጻእ እሱራት። ድሕሪ ክልተ ሰሙናት ኣኼባ ቤት ትምህርቲ ቀዳማዊ ሃይለ ስላሴ እንደገና ምስ ሃይለ ማኦ ተራኸብና። እንደገና ንዓይን ንመኮነንን ድማ ንቤት ማእሰርቲ ዓዲ ዃላ ብደቂቕ ብጽፉፍን ብቕልጡፍን ኣጽኒዕና ከነቕርበሉ፣ ክጽንዑ ዝደለዮም ነጥብታት ኣተሓሒዙ መደበና። ከምቲ ዝተባሃልናዮ መጽናዕትና ብቕልጡፍ ጀመርና። ምስ ዝመረጽናዮም ኤርትራውያን ድጓና ዘገድሱና ሕቶታት እናሓተትና፣ እናተመያየጥናን ዘጽናዕናዮም ኣገደስቲ ሓበሬታታት ንሃይለ ነረክቦ። ሃይለ ብኻልእ መገድታቱ ምስ ዝረኸቦም ሓበሬታታት እናነጻጸረን እናወሃሃደን ዝኣክል መጽናዕቱ ፈጸመ። ካብኡ ቀጺሉ ሃይለ ምስ ካልኦት ተጋደልቲ ኮይኑ ሓንቲ ላንድ ሮቨር መኪና ጨወዩ። ተጋዳላይ ስዒድ ሳልሕ፣ እቲ መራሕ ሰራዊት ናይተን ሽዑ ናብቲ ከባቢ ዝወጻ ሓይልታት ጀብሃ፣ ነቲ ሃይለ ዘቕረበሉ መጽናዕቲ ብኣካልን ብቐረባን ክርእዮን ነቲ ቤት ማእሰርቲ ድማ ክፈልጦን ስለ ዝደለየ፣ ሃይለ እንደገና ኣብታ ላንድ ሮቨር መኪና ንዓኣቶም እናመራሕኩ ምስ ከተማ ዓዲ ዃላን ጽኑዕ ቤት ማእሰርታን ከላልዮም መደበኒ። ኣብታ መኪና ኣነ ዝመራሒኦም ዝነበሩ ተጋደልቲ ድማ ሓደ ስዉእ ስዒድ ሳልሕ፣ ክልተ ስዉእ ገብሩ በያን፣ ሰለስተ ስዉእ በኺት ዓሊ፣ ኣርባዕተ ስዉእ ግርማይ ነጋሽ፣ ሓሙሽተ ስዉእ ተኸስተ ወልደማርያም ነበሩ። ክቡራት ተኸታተልቲ፣ ምእንታን ከይነውሓና፣ ግዜ ናይ ሓውና ሑሴን ከኣ ክቑጥበሉ ምእንቲ፣ ካብዚ ቀጺልና ኣብ ዝመጽእ ዘሎ ሰሙን ክሳዕ ብዛዕባ እዚ ታሪኽ እዚ እንቕጽል፣ ናብቲ ቀንዲ ወግዕና ክምለስ እየ። እምበኣር፣ ናብ ጋበሻና ክምለስ፣ ቅድሚኡ ከምቲ ወትሩ ኩሉ ተኸታታሊ ክሳተፍ ዕድም። ቁጽሪ ቴሌፎን 51966136000 እዩ። ክቡር ሓው ሑሴን፣ ኣለኻ ዶ? እወ። እወ። ስለዚ፣ ቅድሚ ኣብቲ ወግዒ ምእታውና፣ ምስ ተኸታተልትና ክትላለ እደልየካ፣ ቀጽል። መርሓባ መምህር ዘርኡ፣ መጀመርያ ንዓኻን ንመሳርሕትኻን ብዙሕ ከመስግን እፈቱ። ከምኡ እውን ምስቲ ምስ ሬድዮ ንጋባእ ዘላለየኒ ሓው ማሕሙድ ምስጋና ይኹኖ። ኣነ ከምቲ ክትጠቕሶ ዝጸናሕካ ሽመይ ሑሴን ዓብዱልዋስዕ እበሃል። ዝነብረሉ ዘለኹ ቦታ ኣብዚ እዋን እዚ ኣውስትሬልያ ሜልበርን እዩ። ኣቦ ሰለስተ ኣቆልዑት እየ። ማሻኣላህ። ሕጂ እንድዒ ምናልባት ከይነውሕ ደኣ እምበር ቁሩብ ባክግራውንድ እንተ ደኣ ክህብ ኣፍቂድካለይ እውን። እወ፣ እወ። ብሓቂ ተመሲጠ ጸኒሐ፣ እዚ ክትብሎ ዝጸናሕካ ታሪኽ፣ ግድነት ይኸውን እዚ ወለዶ፣ እዚ ጅግንነት፣ እዚ ታሪኽ እዚ ተሓሪሙ ኮምፓሱ ጠፊእዎ ዘሎ፣ ናይ ግድን፣ ናይ ግድን፣ ከምዚ እናገበርካ ክወፅእ ክኽእል ኣለዎ። ኣብዚ እዋን እዚ እቲ ድምፂ ዓቃላት ኤርትራውያን ተሓቢኡና ኣብ ሶሻል ሚድያ ጫውጫው በዚሑሉ ዘሎ እዋን፣ እቲ መንእሰይ፣ ከምዝን ወዲ ከምዝን ታሪኽ ክሰምዕ ከሎ፣ ጅግንነት ኣቦታቱን ኣያታቱን ኣሕዋቱን ኣሓቱን፣ ብሓቂ፣ ነዚ ጽንኩር እዋን ዘሎ፣ ነዚ መንእሰይ እዚ፣ ነቲ ዝመጽእ ሓላፍነት፣ ክስከም ክሕግዞ ስለ ዝኽእል፣ ብሓቂ፣ ኣነ እዛ ስም ናይ ፈነወ ሬድዮኹም ይኹን እቲ ፕሮግራም ሒዝካዮ ዘለኻ ብሓቂ እየ፣ ዘድነቕ። ምኽንያቱ እቲ ንሕና ዘድልየና ዘሎ ምግባእ እዩ እሞ፣ ኣነ ሕጂ እንታይ ንድሕሪት መሊስካ ንጸኒሕካ፣ ከምኡ ኣቢሉ እውን ነቲ ናተይ ባክግራውንድ ምእንቲ ክገልጽ፣ ኣነ ንእሽተይ ቆልዓ እንከለኹ ካብቶም ኣቆልዑት ናይ ሰብዓታት እየ፣ ንስደት ኣምሪሐ ምስ ወለደይ ማለት እዩ። በቲ ዝነበረ ኩነታት፣ ድሕሪኡ፣ ኣብ ሱዳን ምስ መጻእና ኮምፓስ ኣየጥፋእናን። ምኽንያቱ ሓላፍነቱ ዝስከም ራእይ ዝነበሮ መንእሰይ ኣብ ውሽጢ ሜዳ ኤርትራን ኣብ ዳያስፖራን ዝቃለስ ዝነበረ ኩሉ ኮኦርዲኔትድ ኮይኑ ስለ ዝነበረ፣ ኮይኑ ግን ሎሚ ንሕና ዕድል ኣይገበርናን። እቲ ኣያታትናን ኣቦታትናን እዞም ክትጠቕሶም ዝጸናሕካ ጀጋኑ ዝገብርዎ ዝነበሩ ኣብቲ እዋን እቲ ሱዳን፣ ንኣብነት ክንዛረብ ተደኣ ኮይንና፣ ኣነ እውን ዕድል ዝረኸብኩሉ ብህፃነይ ኣብ ትምህርቲ ክኣቱ ማለት እዩ። ቤት ትምህርቲ ሰውራ፣ ቤት ትምህርቲ ተጋድሎ ሓርነት ኤርትራ፣ ኣኢዱን፣ ብሓቂ፣ እተን ውድባት ዝነበራ ቪዥን ዝነበረን እዘን ሕጂ ክስይጥና ድሕሪ እቲ ስንኩፍ ኣዋጅ፣ ሜዳ ኤርትራ ልዕሊ ሓደ ውድብ ኣይጸውርን እዩ ዝበሃል ዝነበረ፣ ዳይቨርሲቲ፣ ብዙሕነት ዝነበሮ ቤት ትምህርትታት፣ ነይሩ ብሱዳን። ኣነ ሕጂ ብሓልዮት ናይ ተጋድሎ ሓርነት ኤርትራ ኣብዘን ትምህርትታት እዚኣተን፣ ካብ ማእከል ዓደይ ኮይነ ዘይረኸብክዎ ቋንቋ ኣደይ፣ እዚ ሕጂ ትሰምዖ ዘለኻ ቋንቋ፣ ኣብቲ እዋን እቲ ስለ ዝተምሃርክዎ፣ ከም ዝበሃል ብቋንቋ ዓረብ፣ "العلم في الصغر كالنقش في الحجر" ተወቒሩ ኣሎ ቋንቋይ። እዚ ብሓልዮት ናይ ተጋድሎ ሓርነት ኤርትራ ካሪክለም ይኹን እቲ ቤት ትምህርቲ ተዳልዩ ዝነበረ ብቐጥታ ከይተማዛበልኩ ኣትየ ኣብኡ ክመሃር በቒዐ። እቲ ወለዶ እቲ ቅያር ክትገልጾ ዝጸናሕካ ንሱ ጥራሕ ኣይኮነን ዝገብር ነይሩ። ግዲኡ እውን ነቲ ኣብ ስደት ዝነበረ ንኽኣሊ፣ ምኽንያቱ ሓደ ካብቲ ዝብሉና ዝነበሩ ዘረባታት እንታይ እዩ? "ንስኻትኩም ተረከብቲ ኤርትራ ኢኹም፣ ዘይተማህረ፣ ነየድሕን፣ ዘይተወቕረ ነየጥሕን" እናበሉ ብሓደ ኢዶም ብረት ተሰኪሞም ክቃለሱ ከለዉ፣ እቲ ቪዥን ናቶም ከኣ ቢሮ ሒዞም ንዓና የዳልዉና ነይሮም። እዚ ኣይከሰርናን ዝብሎ ዘሎ እዚ ስርዓት እዚ ሕጂ ብዙሕ ኢና ከሲርና። ናይቲ እዋን እቲ ጀነሬሽን ብምሉኡ፣ ብሓልዮት ናይዞም ጀጋኑ እዚኣቶም ተማሂሩ ኣብ ዝብጻሕ በጺሑ ዘሎ፣ ነዛ ሃገር እዚኣ ተረኪቡ፣ ሎሚ፣ ኣብተን ብልጽግና ዘለወን ሃገራት ክሰርዕ ፖቴንሻል ዝነበሮ፣ እዚ፣ ንዓዱ ከይተመልሰ ዳርጋ፣ ኣብ ስደት፣ ይሓልፍ ኣሎ ክብል እኽእል እየ። ሕጂ እውን ንሕና፣ ስለዚ እዚ ሓደ እቲ ባክግራውንድ እዩ ናተይ። ከምኡ እውን እቲ ብሃገራዊ ሰውራዊ ተዓባብያ ዝዓቢ ዝነበረ ከምዚ ኸማይ ኣብቲ እዋን እቲ፣ ኣብ በዓል ሱዳን ነቲ ተጋዳላይ ከኣ ጊቭ ባክ ይገብር ነይሩ እዩ። እዚ ምናልባት እቶም ኣብኡ ኣብቲ እዋን እቲ ዝነበሩ፣ ብጾተይ ይኹኑ ሜንቶር ኮይኖም ንዓይ ደኣልዩ ዝነበሩ ሰባት እውን ብዝያዳ ከይዶም ኣብቲ ምጥፋእ ድንቁርና ናይቲ ተጋዳላይ ሎሚ ድዩ ክስዋእ ጽባሕ ድዩ ክስዋእ፣ ዘይፈልጥ ዝነበረ ግን፣ ከም ዝነብር ገይሩ ንሱ እውን፣ ብሓደ ኢዱ ብረት ሓደ ኢዱ፣ ቢሮ። ስለዚ እቲ ዘምሃሮ ንእሽተይ ሓዉ ድዩ ወዱ ድዩ ከይዱ ከኣ ነቶም ኣያታቱ ኣብ ምጥፋእ መሃይምነት ይዋፈር ነይሩ። ስለዚ እንታይ ነይሩ ማለት እየ፣ ሰርክል ነይሩ፣ ሙሉእ ሰርክል እዩ ነይሩ። ሎሚ ኣብዚ ዘሎ ሕጂ ወለዶን ኣብቲ ብጅግንነት ክንደይ ቅያ ዝሰርሐን ጋብ ተፈጢሩ ኣሎ። ስለዚ ሆፕፉሊ ንሕና ነዚ ጉዳይ እዚ ተቓላጢፍና ክንመልኦ ይግብኣና ኢለ እየ ዝኣምን። ንሕና እውን ሓላፍነትና ከይዘንጋዕና ቅያ ናይ ወለድና ክደግም ምእንቲ ዝመንእሰይ ሜንቶር ስለ ዘድልዮ ንሕና እውን ብግዴና ታራና ክንፃወት ይላቦ። ስለዚ ኣነ ብኡ ኣቢለ ካብ ሱዳን ስደተይ ቀፂለ በዚ ሬድዮ ነጋባእ ምስቲ ዝፈትዎ መቃልስተይ ብፃየይ ኣብ ናይቲ እዋን እቲ ክሳብ ሜዳ ብሓንሳእ ንኸይድ ዝነበርና ነዞም ሕጂ ትጠቕሶም ነበርካ ከም በዓል ጅግና ስዒድ ሳልሕ፣ ስዉእ ስዒድ ሳልሕ፣ ኣብ ብርጌድ 77 ንዒላ ዓብደላ እናኸድና ኣብቲ ዝበልኩኻ ናይ ምጥፋእ መሃይምነት ናይ ተጋደልቲ ንሳተፍ ዝነበርና ሜንቶር ናተይ ዝነበረ ኣብኡ ምሳኹም ዘሎ ምሳኻ እውን ብዙሕ ዝዋሳእ ዘሎ ዝሰማዕክዎ ቅድሚ ሕጂ እኽለ ተመስገን እዩ። ስለዚ እናተሓላለኻ ኣብቲ እዋን እቲ ከዓ እዞም ዝብለካ ዘለኹ መምሃራነይ ይኹን ሜንቶራት ናተይ ይኹን እቲ ዘገድሶም ዝነበረ እቲ ኤርትራዊ ሃገራዊ መንነት እታ መጻኢት ኤርትራ ደኣ እምበር ከምዚ እዋን እዚ ዘለናዮ ኣብ ዝተሓተ ደረጃ ወሪድና ዘለና ብኣውራጃን ብሃይማኖትን ብብሄርን ተኸፋፊልና ዘለና ኣይነበርናን። እቲ ክስዋእ ከሎ እውን እንታይ ኣውራጃኻ፣ እንታይ ብሄርካ፣ እንታይ ሃይማኖትካ እናበለ ኣይተሰውአን። ብሓንሳእ ደሞም ዛርዩ መስዋእቲ ከፊሎም። እዛ ሃገር እዚኣ ድማ እኩብ ድምር ናይዚ ኩሉ ቃልሲ እዩ። ዋላ እቲ ክስይጥን ተደልዩ ዘሎ ኣካል ናይቲ ሰውራና ህያብ ስውኣት እያ እዛ ሃገር እዚኣ፣ ቀያሕትን ጸለምትን ዝኸፈልናላ። ስለዚ ዕድል ኣይገበርናን። እዚ ስርዓት እዚ ግን ሃገርን ህዝብን ጅሆ ሒዙ ነቲ ሶሻል ፋብሪክ ናህና ክበታትን ዳርጋ ብንግህኡ ተተሓሒዝዎ። ሕጂ ግን እኒሄለ ዳርጋ ኣብ እንጋብኣሉ መድረኽ እናቐረብና ንመጽእ ኣለና። ነዚ ንወዲ ከምዚ ኢና ከዓ ሕጂ ብዝያዳ ምሳኻትኩም ወላ ገደብ ናይ ጂኦግራፊ ከይሃለወ ይህን ይህን ንበሃል ዘለና። ኣነ እምነተይ ኣብዚ ቀረባ እዋን እዚ እዩ ህዝቢ ኤርትራ በዚ ዝኸዶ ዘሎ እዚ ሞመንተም ተጋቢኡ ኣብ ሃገሩ ሓንቲ ፍትሒ ከምፅእ መጀመርያ ከምቲ ዝበልካዮ ውዓል ሕደር ዘየድልዮ ጉዳይ እዩ እዚ ናይ ምግባእ። ምኽንያቱ እዛ ብብሉፃት ኣሕዋትን ኣሓትን ኣያታትን ኣቦታትን ዝመፀት ሃገር ከይትኸደና። ስለዚ ውዓል ሕደር ዘድልዮ ጉዳይ ኣይኮነን ናይ ምግባእ። እዚ ግደ ናይ ኢዕላም ወይ ናይ ዜና ከዓ እዚ ትገብርዎ ዘለኹም ብቐሊሉ ዝረአ ጉዳይ ኣይኮነን። በቲ ነቶም ዋጭዋጭ ዝብሉ ዘለዉ ኣብ ዘይኣንፈትና ክሰዱና ዝፍትኑ ዘለዉ ነቲ መንእሰይ እቲ ዳይናሚክ ናይቲ ቃልሲ ዲቪየት ንክገብሩ ወይ እንሕራፍ ንክገብሩሉ ምእንቲ ዝፍትኑ ዘለዉ ንዓኣቶም ሓደ ምግታእ እዩ። ካልኣይ ድማኒ ነቲ ንቕሓት ናይ መንእሰይ እሱ እዩ እቲ ኣቦ ለውጢ እዩ እቲ መንእሰይ ኩሉ ግዜ ሓፍ ከብል እዩ። ዕድል ንገብር ኣለና። እቲ ማጆሪቲ ሳይለንት ዝነበረ ብፍላይ ቫልዩ ክንህቦ ዝግባእ ናይ ደቂ ኣንስትዮ ኣብዚ እዋን እዚ ናይ ንቕሎ ኣዴታት ኢሉ ዝጀመረ ዳርጋ ናብ ኩለን መንእሰያት ደቂ ኣንስትዮ እውን ይርዕም ኣሎ እሞ፣ ስለዚ እዚ ኣንዊሐዮ ደኣ እምበር ከም መእተዊ ብሓቂ ንድሕሪት መሊስካና። ስለዚ ኩላህና ከዓ we live by example። እዞም ትጠቕሶም ዝነበርካ ህይወቶም ስኢኖም ንዓና ህይወት ነዛ ሃገር እዚኣ ዘረከቡና ብሓቂ ንዘለኣለም ይዘከሩ። እዚኦም እዮም ከዓ ነዚ ሓድሽ ወለዶ እዚ ኣብነት ክኾንዎ ዝግብኦም ማለት እዩ። ሓደ ህዝቢ ወይ ሓደ ኔሽን ክተጥፍኦ እንተ ደኣ ደሊኻ እዚ ስርዓት እዚ ዝተጠቐመሉ ማለት እዩ። ነቶም ኣብነት ተሰይጥኖም ወይ ከዓ ከም ዘየለዉ ትገብሮም። እዚ እዩ ከዓ ገይርዎ። እዚ ታሪክ እዚ ተቐቢሩ ዝነበረ ሕጂ ሓቂ ብርእሳ ተቐበርካያ ብእግራ ትወፅእ ዝበሃል እዚ እዩ። እቲ ሓቂ ይወፅእ ኣሎ፣ ኢምፓወር ይኸውን ኣሎ እዚ መንእሰይ እዚ። ነዚ ምስ ሰነቐ ከዓ ስንቂ ኮይኑ እዚ ነገር እዚ ቅያ ናይ ኣቦታቱ፣ ቅያ ናይ ኣዴታቱ ክደግም ምዃኑ እዚ ወለዶ እዚ ምንም ጥርጥር የብልናን ማለት እዩ መምህር ዘርኣይ። ሽዑ እውን ድሕሪኡ ከም ዝበልኩኻ ካብ ሱዳን ድሕሪ እዚ ኩሉ ምክንኻን ተገይሩልና መጻኢት ኤርትራ ተረከብቲ ተባሂልና ንስደተይ ቀጺለ ኣብ ኣረብ ማሪታይም ትራንስፖርት ኣካዳሚ ኣብ ኣሌክዛንድሪያ ብመጀመርያ ኤሌክትሮኒክ ኢንጂኒሪንግ ጀሚረ ትምህርተይ። ብኡ ኣቢለ እውን ባችለር ዲግሪ ኣብ ማሪታይም ትራንስፖርት ኢኮኖሚክስ ወሲደ። መቃልስተይ ብጻይ ኩሉ ግዜ ምሳይ ዝስደድ እውን ዳሕራይ እውን ስዒቡኒ። ኣብኡ ተኽለ ተመስገን ምሳይ ኣብ ሓደ ኣካዳሚ ማሪን ኢንጂኒሪንግ እውን ንመሃር ነይሩ። ስለዚ ሎሚ ንሕና ኣብዚ እዋን እዚ ግዴና ክንስከም እቲ ሕድሪ ስውኣት ንምኽባር ኣብዚ እዋን እዚ ኣነ ኣንፎርቹነትሊ እዚ ስርዓት ከምቲ ዝበልክዎ ኣንፈት ኣስሒትዎ እቲ ቃልሲ ከምቲ ናይ ልምዓት ቃልሲ ናይ ብልጽግና ናይ ኤርትራ ልኡላዊት ሃገር ክኸውን ዝግብኦ ናብ ሙረባዕ ኣልኣወል ክመልሰና ጽዒሩ ብረቂቕ ስልቲ ገይሩ ከዓኒ ኣብ ከምዚ ዓይነት ኣብ ናይ ደለይቲ ፍትሒ ዘሎ ዓይነት ውድባት ከም ንቃለስ ገይሩና። እዚ ዘለናዮ ንቃለሶ ፎር ኢንስተንስ ኣነ ሕጂ ኣብ ሰልፊ ናህዳ እየ ዝቃለስ ዘለኹ ምስ ኩሎም ደለይቲ ፍትሒ ኣባል ፈጻሚት ቤት ጽሕፈት እየ እውን። ኣብዚ ከምዚ ክንከውን ወይ እዘን ውድባት ወይ ፖለቲካውያን ሰልፍታት ክበዝሓ ዝኸኣላ ሰብ ክግረመሉ የብሉን። ንምንታይ ብብሄር፣ ብዓሌት፣ ብኣውራጃ፣ ብሃይማኖት ሰልፍታት ኮይነን ገለገለ እናተባህልካ ዝዝረብ ገሊኡ ከም መመኽነይታ ገይሩ ካብቲ ቃልሲ ንኸኽወል ወይ ንኸሃድም ኢሉ ዝብሎ እዩ። እዚ ግን ምኽንያት ኣለዎ። ንኸምዚ ክንከውን ከለና ትማሊ ንግሆ እዚ ስርዓት እዚ ድሕሪ እቲ ናጽነት መብዛሕትኡ ኤርትራዊ ኣብ ዩፎርያ ናይ ናጽነት እንከሎ ንገለገለ ሕብረተሰብ ኤርትራ ንገለገለ ሕብረተሰብ ኤርትራ ወይ ብሃይማኖት ወይ ብኣውራጃ ወይ ብብሄር እና ማርጂናላይዝ እናገበረ በብሓደ ክጭፍጭፍ ምስ ጀመረ ኣብቲ እዋን እቲ ምስቲ ዝበልክዎ ንርዱእ ኩነታት ዊስል ብሎወርስ ኣይተረኽቡን። ኣብ ሓደ ምዕቡል ሕብረተሰብ ክረአ ኩሉ ግዜ ሓደ ምልክት ናይ ሲቪል ሶሳይቲ እንታይ እዩ? እቲ ሓደ ኣካል ናይ ሕብረተሰብ ክሳቐ ከሎ ወይ መሰሉ ክገሃስ እንከሎ እሱ ደይኮነ ክእዊ ዘለዎ እቲ ካልእ ዊስል ብሎወር ኮይኑ ንሱ እዩ ከእውየሉ ዝግባእ። ንሕና ግን ዕድል ኣይገበርናን። በብሓደ ብኣውራጃ ከምቲ ዝበልክዎ ብሃይማኖት ብብሄር እዚ ስርዓት እዚ እናጨፍጨፈ እናጨፍጨፈ ናብ መላእ ህዝቢ ኤርትራ በፂሑ። ስለዚ ኣነ እዚ እዩ እቲ ቀንዲ ምኽንያት ኣብ ከምዚ ደረጃ ኣብፂሑና ዘሎ። እዚ ሕጂ እውን ናብ ንቡር ንክንመልሶ ናብ ሓደ መኣዲ ኩሉ ክመፅእ ፃዕሪ ግዜን ወሲዱልና ዘሎ እዚ ስርዓት እዚ ብረቂቕ ስልቲ ዝገበሮ እዩ። ትማሊ ንግሆ ግን ንኤርትራ ናፃ ንምምፃእ ክንቃለስ እንከለና ብከምዚ ዓይነት ውደባ ሰልፍታት ይኹን ብርገሳውያን ማሕበራት ይኹን ኣይከድናን። እቲ ጉዕዞ ሓደ ጉዕዞ እዩ ነይሩ። ዋላ ዝተፈላለያ ውድባት ኣብ ሜዳ ኤርትራ ክህልዋ ከለዋ ኩላተን ንኩሉ ብሄራት ኤርትራ ወይ ኢንክሉሲቭነስ ዝነበረን ሰልፍታትን ውድባት ኣይ ሹድ ሰይ ውድባት እየን ነይረን። ስለዚ ሕጂ ንሕና እቲ ጉዕዞ እዚ ስርዓት እዚ ረቂቕ ስልቲ ገይሩ ፋሕፋሕ ዘበለና ናብ ንቡር ንክንመልሶ ንፅዕር ኣለና። እዚ ከዓ ናብ ንቡር ዝመልሰና ከዓ ኣብ ጠረጴዛ ሂን ምሂን ኢልና ተጋቢእና ማለት እዩ እሞ ስለዚ ፅቡቕ ስም ኢኹም መሪፅኩም። ብሓቂ እቲ መድረኽ ወይ እዋን ዘለናዮ ዝጠልቦ ሕቶ እዩ መምህር ዘርኡ። ብጣዕሚ ፅቡቕ ሑሴን። ሓቅኻ እቲ ዝቃለስ ዝጋደል እናተጋደለ ንስኻትኩም ከዓ ክትጋደሉ እናተኸስከስኩም እቲ ምግዳል እቲ ብረት ምሓዝ ጥራሕ ዘይኮነ፣ ነታ ትመጽእ ሃገር ክትቃለሱላ፣ ክትውንንዋ ክትክእሉ፣ ክትሰርሕዋ ክትክእሉ፣ ኸዓ ብኻሊእ ሸነኹ ምግዳል ነይሩ። ኣጋጣሚ ኮይኑ ግን ህዝቢ ኤርትራን ሰውራ ኤርትራን ዘይሓሰቦ ኣፍርዩ ማለት እዩ። ሕጂ ናብ ሕቶይ ክኣቱ፣ ኣብዚ ዘለናሉ እዋን ህዝቢ ብፍላይ ከዓ እዚ ኣብ ዳያስፖራ ዘሎ ህዝቢ ተጋቢኡ ሃገራዊ ጉዳዩ ከይሰርሕ፣ ሃገራዊ ሓይሊ ካብ ምስራሕ ዘዕንቅፎ ነጥብታት እንታይ ምንታይ እዮም? ከመይ ክእረም ይህልዎም ትብል? ጽብቕቲ ሕቶ እያ። ኩሉ ግዜ ሓደ ሕማም እንተ ደኣ ሃልዩ ዳያግኖስ ክትገብሮ ክትፍትን ክትክእል ኣለካ። መጀመርያ እወ። መጀመርያ እቲ ዘጋብኣና ዘሎ ስለ ምግባእ ዘይኮነሲ፣ ተጋቢእና ፍርያት ክንገብር መጀመርያ ህዝብን ሃገርን ንምድሓን እዩ። ምክንያቱ እታ ከምቲ ዝበልክዎ ብሉጻት ከፊልና ዘምጻእናያ ወይ ዘውዲ ልኡላውነት ዝደፋእናላ ሃገር፣ ሎሚ እቲ ዘውዲ ልኡላውነታ እውን ተደፊሩ ኣብ ዋጋ ዕዳጋ ኣትዩ ኣሎ። ብቐዳማይ እውን ብሓጺሩ እዚ ዝገበሮ ኢንተርቪው እኳ ኣይብሎን፣ እንታይ ደኣ ሃለውለው ዝበሎ፣ ሳውት ሱዳን ክትንጸል ወይ ክትግንጸል ኣይግባእን እዩ ካብ ሱዳን ኢሉና ነይሩ። እወ። ኣነ ኮይኑ ዝተሰማዓኒ የተንብህ እዩ ነይሩ። ኤርትራ ዳርጋ ታሪኻዊ ጌጋ እዩ ተፈጺሙ፣ ክትግንጸል ኣይነበራን ወይ ናጽነታ ክትወስድ ኣይነበራን ካብ ዓባይ ኢትዮጵያ እዩ ዝብለና ዘሎ። እቲ ሕቡእ ኣጀንዳ ናቱ ናብቲ ሙረባዕ ኣልኣወል ክመልሰና ስለ ዝኾነ ማለት እዩ። እሱ እዩ እቲ ዝጽዕር ዘሎ። ግን ንሕና ሕጂ ነዚ ናብ ሕቶኻ ንምምላስ ዓንቂፉና ዘሎ፣ ከምቲ ዝበልክዎ ብረቂቕ ስልቲ ንነዊሕ ኩሉ ሪዞርስስ ናይ ሃገር፣ ምኽንያቱ ኣብ ኤርትራሲ ኣብዚ 30 ዓመት ዝሓለፈ ዝተገብረ ነገር የለን። እንትርፊ ነቲ ኣጀንዳ ንምዕዋት፣ ንሃገር ንምብራስ፣ መንእሰይ ንምፍላስ፣ ፈሊሱ ኤርትራስ ካብቲ ሃብቲ ናታ ዝተጠቐመትሉ ነገር የለን። ስለዚ ንዕኡ ነዚ ኣጀንዳ እዚ ንምስሳይ ኩሉ ዓቕሚ ናይ ሃገርን ህዝብን ኣብኡ እዩ ውዒልዎ። ሕጂ ነዚ ሃገርን ህዝብን ሪዞርስ ናይ ሃገርን ጅሆ ሒዙ ዘሎ ንሕና ብዓቕምና ኣብ ዲያስፖራ ኮይንና ህይወትና እናመራሕና ክንቃለሶ ሓቂ ሓይሽ ከቢድ ነገር እዩ። ግዜ እውን በሊዑ እዩ። ግን ሓደ ስጉምቲ ከም ዘይከይድ ንግሆ ንግሆ እናተኸሸፈ መፅዩ። ስለዚ ሕጂ እቲ ዓቢ ዕንቅፋት ኮይኑና ዝፀንሐ ከምቲ ዝበልክዎ ብሃገራዊ ደረጃ ከም ዘይንሓስብ ብብሄር፣ ብኣውራጃ፣ ብሃይማኖት ነቲ ህዝቢ ከፋፊልዎ ስለ ዝፀንሐ ሕጂ እቲ ናይ ብሪጂንግ ግዜ ወሲዱ እቲ ትራስት ቢልዲንግ ዝበሃል እውን እቲ መሓውር ናይቲ ስርዓት ከዓ ኩሉ ግዜ ኣብ ዳያስፖራ እውን ኣብ ስደት እውን ካባና ኣይተፈልየን። እዚ ሕጂ እቲ መሓውር ቁሩብ ተቆሪፁ ዘሎ ዕድል ረኺቡ እቲ ሞመንተም እውን ዝዓቢ ዘሎ ክሳብ ዝሓፂር እዋን እዚ ስርዓት እዚ ኣብቲ ድኽመት ናህና ይነብር ነይሩ። ከምቲ ዝበልክዎ ሓይሊ ሃገርን ሪዞርስን ዘለዎን ህይወቱ ዝመርሕ ዘሎ ብስደትን ብማዕዶ ሃገሩ ዘማዕዱ ዘሎን ሓደ ኣይኮነን። ስለዚ እቲ ቃልሲ ዓቢ ፀገም ኮይኑና ዝፀንሐ ማለት እዩ። እቲ ናይ ትራስት ቢልዲንግ እዩ። ከምኡ እውን እቲ ናይ ሳይለንት ማጆሪቲ ዝበሃል ነዚ ጉዳይ እዚ ተዓዛባይ ጥራሕ ኮይኑ ፀኒሑ ነይሩ። ብዙሕ ክፋል ናይ ሕብረተሰብና ኣብቲ መጀመርያ ከም ዝበልክዎ ገሊኡ ንጥቕምና እዩ ዝሰርሕ ዘሎ፣ ገሊኡ እውን ኮምፓሱ ኣጥፊኡ ይርድኦ እውን ኣይነበረን። ገሊኡ ግን ብንጉእ ዝተረድኦ ውሑድ ኣይኮነን። ግን ከም ዝበልኩ እቲ ዝበልክዎ ዓንተቦይ ንገሊኡ ንፁር ኣይነበረን እሞ ሕጂ ዳርጋ እቲ ብሪጂን እናመፀ ኸይድ ኣሎ። ስለዚ እቲ ቀደም ብደረጃ ውድባትን ሰልፍታትን ጥራሕ ዝነበረ ሕጂ ኣብዚ እዋን እዚ ብርጌሳውያን ማሕበራት እውን ነይረን እየን። ኣይነበራን ማለት ኣይኮንኩን። ሕጂ ግን ሸይብ ናቱ እናቀየረ ናብ ህዝባዊ ማዕበል እናተቀየረ እዞም ዝበልናዮም መንእሰያት ይኹኑ ደቂ ኣንስትዮ እውን ዳርጋ ኣብሰንቲ እየን ነይረን። መብዛሕተን ካብተን ሳይለንት ማጆሪቲ እየን ነይረን። እንትርፍተን ዋዕሮታት ገዲፍካ ገሊአን እውን ምስቲ ስርዓት ደሻደንኦ ዘዳኸራ ዝነበራ እየን። ሕጂ ግን ነቕሎ ኣዴታት መፂኡ ድሕሪኡ ስዒቡ እውን መንእሰያት ደቂ ኣንስትዮ። ስለዚ ብፍርቂ ፖተንሻል ንኸይድ ዝነበርና ሎሚ ብምሉእ ፖተንሻልና ግደ ናይ ጓል ኣንስተይቲ ከዓኒ ብሓቂ ብሓቂ ኣገዳሲ እዩ። ታሪኽና ናብ ካልኦት ታሪኽ ከይከድና ታሪኽ ኤርትራውያን መስዋእትነት ዝኸፈልኦ ደቂ ኣንስትዮ ምስ ደቂ ተባዕትዮ ኮይነን ኣብ ጎኒ ተባዕትዮ ናተን ኮንትሪቢሽን እውን ንማንም ኤርትራዊ ሕቡእ ኣይኮነን። ስለዚ ሓደ ካብቲ ሎሚ ኣብዚ እዋን እዚ ተስፋ ዝህበካ ብንቕሎ ኣዴታት ዝጀመረ ናብ ደቂ ኣንስትዮ መንእሰያት ኣትዩ። ስለዚ ሎሚ ኩሉ ኤርትራዊ መንእሰይ ወዲ ተባዕታይ ይኹን ጓል ኣንስተይቲ ሃሙን ቀልቡን ብዛዕባ ሃገሩ ክጋባእን ኣኼባታት ከካይድን ሰሚናራት ከካይድን ይረአ ኣሎ። እቲ ሞመንተም ከዓ እናዓበየ ይኸይድ ኣሎ። ስለዚ ግዜ ቀዝሒ ናይ ደንበ ፍትሒ ተወዲኡ ዳርጋ ናህና ቀውዒ ነማዕድወሉ ዘለና እዋን ናይ ከባቢና ቀውዒ እናረኣና እዩ መፂና ዘሎ መምህር ዘርኡ። ኦኬ፣ ተኽለ ኣለኻ ዶ? ትሰምዓና እንተሊኻ ክትኣቱ ትኽእል ኢኻ። ሕጂ ናብ ካሊእ ሕቶ ቅድሚ ምቕጻለይ ክሳዕ ተኽለ ዝኣቱ ናይ ዘን ጀጋኑ ደቂ ኣንስትዮና ጓል ኣንስተይቲ ኤርትራ ኣብ ቃልሲ ሓያል። ሃሎ። ሃሎ መምህር። ጽበይካ ደሓን ወድእ። ኦኬ። ኖ ክሓቶ እየ ሓሲበ ነይረ እሞ ሙምክን ኣብኡ እንከለኹም ትምልሶ ሓቅኻ ኢኻ። ዕጹብ ዝኾነ ህይወት ቃልሲ ኣሕሊፋ ጓል ኣንስተይቲ ኤርትራ ካብ ታሪኽናሲ ኣካል ታሪኽ ዓለም እዩ። ከምተን ሃገረን ከም ቻይና ሃገራ ካብ ናጻ ከተወጽእ ካብ ኢምፔሪያሊስት ጃፓን ዝተቓለሰቶ ጓል ኣንስተይቲ ኤርትራ ኣብ ኩሉ መዳያት ናይቲ ቃልሲ ኣብ ውሽጣዊ ስርሒታትን ኣብ ፍሮንት ላይን ቅድመ ግንባር ድሕረ ግንባር ዘይተቓለሰትሉ ቦታ የለን። ብኣንጻሩ ድሕሪ እዚ ኤርትራ ነጻ ምውጻኣት ኩሉ ተኸፊሉ ኸኣ ከምቲ ዝበልካዮ ድሕሪት ተሪፋ ተረሲዓ ቅድሚት ክትከይድ ዝግባእ እታ ናይ ትምህርቲ ዕድል ተዋሂብዋ ብቐዳምነት ነብሳ ከተመሓይሽ ምእንቲ ሃገራ ከተመሓይሽ ምእንቲ ህዝባ ከተመሓይሽ ዕድል ኣይረኸበትን። ኣብ ሕማቕ ኩነታት ብደረጃ ማሕበራዊ ድዩ ትምህርታዊ ድዩ ስልጣን እውን ተርኢና ዳርጋ ዝተለገሰለን እሞ ነቲ ስርዓት ዘገልግላ እንተዘይኮይኑ ከምቲ ዝተዋግኦ ኣብቲ ፖለቲካዊ ህይወት እውን ኣብቲ መራርሓ ናይቲ ሃገር እውን ብናጻ ተዋጊአን ዝሓዝኦ ቦታ የለን። ምኽንያቱ ናጻ ውግእ ስለ ዘየለ ናይ ሓንጎልን ናይ ህዝብኻ ምኽሳብ ውግእን ማለት እዩ ኣብ ትሕቲ ዲክቴተርሽፕ ዝረጋገጽ ስለ ዘየለ። ብሓይለን እየን ከዓ ተቓሊሰን። ኣነ መቓልስተይ ካብ ዝነበረት መቓልስትና ካብ ዝነበረት ተጋዳሊት ጅምዓ ዑመር ንኽትቃለስ ተቓሊሳ። ኣብ 13 ዓመት ዕድሚኣ ናብ ጀብሃ ኣትያ ክቃለስ እየ ኢላ። ነዊሕ ታሪኹ ናብኡ መእተዊ እያ። ምኽንያት ግን ክቃለስ እየ ኢላ እሞ ጓል ኣንስተይቲ ትቃለስ እያ ኢሎም ኖ ኣይከይድን እየ። ድሕሪኡ ናብ እምበኣር ከስንዒ ኢሎም ምስ ካልኣይ ታብ ከተላ ኣትዮማ ኣብ ሱዳን፣ ካብኡ ናብ ሲርያ ንትምህርቲ ሰዲዶማ። እታ ሓንቲ ተሪፋ፣ ንሳ ግን ገና ክቃለስ እያ ኢለ ተመሊሳ ማለት እዩ። ሕጂ ካብተን መስረትቲ ተጋደልቲ ናይ ተጋድሎ ሓርነት ኤርትራ፣ ቀዳሞት መስረትቲ ማሕበር ደቂ ኣንስትዮ ኤርትራ ነይራ ማለት እዩ። ሕጂ እውን ኣብ ሱዳን ኣላ ሰምዕ። ስለዚ እዚ ኩሉ ብወገን ኣነ ዝፈልጦ ደቂ ኣንስትዮናሲ ኣብ ሙሉእ ሰውራ ኤርትራ፣ ኣብ ህዝባዊ ግንባር ይኹን ኣብ ተጋድሎ ሓርነት ኤርትራ፣ ቅድሚኣ ኣብ ደገ ከም ጓል ኣንስተይቲ ዝተሰለፈ ኣይነበረን፣ ግን ማዕጾ ከፊታ ማለት እዩ። ሕጂ ገና ብዛዕባ እዚ፣ ሕጂ ተኸላ ኣቲኻ ኣለኻ፣ ቀንዲ ዕንቅፋት በቲ ናይ መንግስቲ ጉዳይ ንሪኦ ኣለና። በቲ ዳያስፖራ ሳይድ ቀንዲ ክላዕለን ዘይከኣለ፣ ንምጥርናፈን ቀንዲ ዘዕንቅፍ ዘሎ እንታይ እዩ ንብል፣ ብኸመይ ከ ክፍታሕ ይኽእል ክብል ኢለ። ስለዚ ተኽለ ቀጽል። ሰላም ሰላም መምህር ዘርኡ፣ ሰላም ሕሴን ዓብዱልዋስዕ ከኣኒ፣ እንኳዕ ደሓን መጻኻ። ብጣዕሚ የቐንየልና፣ ጽቡቕ ኣርእስቲ መሪጽካ። ድሕሪ ነዊሕ ግዜ ደሃይካ ምስምዐይ እውን ብጣዕሚ ደስ ይብለኒ። ተዘክሮታትካ እውን ብጣዕሚ ረቂቕን ደቂቕን እዩ። ክብረት ይሃበልና ይብል ክቡር ሓው። ብጣዕሚ ጽቡቕ መዓልቲ ውዒልና ማለት እዩ፣ ወይ ክንውዕል ኢና ከኣ ማለት ክንምልኣሉ ኢና። ከምዚ ድምፅታት ክትሰምዕ ደስ እዩ ዝብለካ። ኣብዚ ዘበን ቀውጢ እንዲ ኮይኑ ዘሎ፣ በቲ እቲ ኣደናጋሪ ስርዓት፣ በቲ ካልእ ከኣነ ዕንኪላሎ ኣብ ውሽጥና ዘሎ ንሓንሳእ ማእዝናትና ስለ ዘጥፍኣና፣ እቲ ዘለና ሃብቲ፣ እቲ ዘለና ሃገራዊ ኤርትራዊ ሰረት ንሓንሳእ ክሳዕ ክንደይ ድሙቕን ወርቃዊ ትሕዝቶን ከም ዘለዎ ንዘንግዕ ንኸውን ኢና ብሰንኪ እቲ ህቦብላ ናይ ሶሻል ሚድያ። ኮይኑ ግን ከምዚ ክንሰምዕ እንከልና እቲ ተዘክሮታት ናይ ቀደም ክድገም እንከሎ ደስ ድብል እዩ ይብል ማለት እዩ። ስለዚ መምህር፣ ኣነ ብጣዕሚ ክሳይ የመስግን እየ እዚ ፕሮግራም እዚ ምቕራቡ። እቲ ከምቲ ሕሴን ሓውና ዝብሎ ዘሎ ከዓ እቲ ንጋባእ ሲ ናይ መድረኽ ሕቶ እዩ ወይ ከዓ ናይዚ መድረኽ እዚ ወዓል ሕደር ዘይብል ሕቶ ስለ ዝኾነ ኩላህና ተጋቢእና ነቲ ከምቲ ልክዕ ሕሴን ሓውና ዝበሎ፣ እዚ ስርዓት እዚ ብረቂቕ ስልቲ ገይሩ ንህዝብና ከፋፊሉ ዘጽንሖ ንሕና ከመይ ጌርና ንፍውሶ፣ ከመይ ጌርና ከዓኒ ነቲ ጠንቅታት ፈሊጥና ናይ ቀጻሊ ዝኾነ ናይ ወትሩ ክስታይ ከምጽእ ዝኽእል ቅሳነትን ራህዋን ብልጽግናን ከምጽእ ዝኽእል ፍታሓት ከነቕርብ ክንጋደል ኣለና ማለት እዩ። ስለዚ እቲ ሕሴን ዝዘከሮ ሓደ ካብቲ ጽቡቕ ባህሊ ዝነበረ ናይ ትምህርቲ ባህጊ ናይ ኤርትራውያን ማለት እዩ። ብፍላይ ንሕና ሓቁ እዩ ሕሴን፣ ተጋድሎ ሓርነት ኤርትራ እቶም ስደተኛታት ኤርትራውያን ክመሃሩ ኣለዎም ብምባል ሓደ ዓብዪ ሪሶርስ ማለት እዩ። ማለት ብዙሓት ክኢላታት ኣብ ክፍሊ ቤት ትምህርቲ ኣዋዲዳ ካሪክለም ሰሪዓ ንመባእታ ቤት ትምህርቲ ዝኸውን፣ ከምኡ እውን እቲ ብዩኔስኮ ዝፍለጥ ናይ UNHCR ስፖንሰርድ ሃይ ስኩል እውን መማህራናት ብክስታይ ብምግባር ብምምዳብ ዕድል ናይ ትምህርቲ ዝሃበትና ውድብ እያ። ብጣዕሚ ከዓ ክትዝከርን ክትምስገንን ዝግባኣ ሃገራዊት ውድብ እያ። ሕጂ እቲ ትምህርቲ ኣካዳሚክ ጥራሕ ኣይኮነን። ኣብዚ ብኣምሆይ መምህር መሓመድ ዑመር እውን መፂኡ ነይሩ ከም ጋሻ። በዓል መምህር መሓመድ ዑመር፣ ብዙሓት ምስኡ ዝነበሩ ከም በዓል መምህር ገብረ መድህን፣ መምህር ሚካኤል ጋብር፣ ብዙሓት ማለት ኣብ ክስታይ ዝነበሩ በዓል ዳይሬክተር ሳልሕ ሓምደ፣ እዚኣቶም ኮነ ኢሎም ከም ገድሊ ወሲዶሞ። ገድሊ ከዓ እዩ ትምህርቲ፣ ምክንያቱ ድንቁርና ጥፊእካ ፍልጠት ንምዕዛዝ ስለ ዝኾነ፣ እቲ ዝዓበየ ገድሊ ናይ ደቂ ሰባት ስለ ዝኾነ፣ ተጋድሎ ሓርነት ኤርትራ ነቲ ገድሊ ብብረት ጥራሕ ዘይኮነ እንከላይ ብፍልጠት እዩ ዝብል ኣረዳድኣ ስለ ዝነበራ፣ ንሕናስ ኮታስ ከምዚ ሕሴን ዝበሎስ ዕድለኛታት ኢና ማለት እዩ። እታ ዝጠቀሳ ናይ ዒላ ዓብደላ በዓል ግርግረት ናይ ዝገበርናዮ እንታይ እዩ? ስውእ ስዒድ ሳልሕ መራሒ ናይ ብርጌድ 77 ኣብቲ እዋን እቲ ዝነበረ፣ እንታይ እዩ፣ ብጣዕሚ ክድነቕ ዘለዎ እዩ ማለት እዩ። ሕጂ ኣነ ተመሊሰ ክሪኦ እንከለኹ እቲ ሰራዊትና እንታይ እዩ ኢሉና ምስ ረኸበና፣ እቲ ሰራዊትና ሕጂ ኮፍ ኢሉ እዩ ዘሎ። ካብ ውግእ ሲ ብዙሕ ግዜ ውግእን ገለን ንኸይድ የለናን። ሕጂ ካብ ኮፍ እንታይ ይርከብ ኢሉና። ስለዚ ንስኻትኩም ዕረፍቲ ኢኹም ዘለኹም። ንሕና ኸዓ ባህጊ ስለ ዝነበረና ተጋደልቲ ክንርኢ፣ ዋላ እውን እቲ፣ ዋላ ስኡልካ ነቲ ከላሽንኮፍ ኣክንዲ ብደገ ደገ ትሪኦ፣ ኣብኡ ዋላ ክስታይ ብቐጥታ ብዳይሬክት ኤክስፔሪንስ ክህልወካ ከም ቆልዓ ደስ ስለ ዝብለካ ወይ ንእሽተይ ሰብ፣ ሕጂ እንታይ ይብለና ማለት እዩ? ንስኹም ከይድኩም ትምህሩ ይብለና ማለት እዩ። ንሕና ከዓ እተን ንኽእለን ከዓ ንምህረኩም ማለት እዩ። ስለዚ፣ ከምዚ ዲል ገይሩ ምሳና ማለት እዩ። ሪኢኻ ነቲ ንእሽተይ ከመይ ገይሩ ይዛረቦ እውን እፈልጥ ዝነበረ ምኩር ተጋዳላይ እዩ ስውእ ስዒድ ሳልሕ። ሕጂ በዚ ምኽንያት ከድና ማለት እዩ። ጽቡቕ ኤክስፒሪየንስ ከዓ ነይሩ ንዓና ማለት እዩ። ነቶም ናብኡ ዝኸድና ብዙሕ ተማሂርና። ብወገነይ ኣነ፣ ኣብ ህይወተይ ክርስዖ ዘይክእል ትምህርቲ ካብ እቲኦም ተጋደልቲ ኣብ ብርጌድ 77 ዝነበሩ፣ ከምኡ እውን እቶም ብጾተይ ምሳይ ዝኸዱ፣ ብዙሕ ኢና ተማሂርና ማለት እዩ። ንሕና እኳ ምሂርና ክንብል ኣይንደፍርን፣ ግን ቁሩብተይቲ፣ ንኽእሎ ነገራት፣ ኣካፊልና ንኸውን ንኽእል ኢና ማለት እዩ። ንዓይ ግን፣ ንብዙሕ፣ ዋላ ንብጾተይ ምሳይ ዝኸዱ መኻይድተይ፣ ማለት ላይፍ ቼንጂንግ፣ ብህይወትና ለውጢ ከምጽእ ዝኽእል ነገራት ተማሂርና። ከምኡ እውን እቲ ብደረጃ ማሕበር መንእሰይ ወይ ጽባሕ ወይ ማሕበር ተምሃሮ ኤርትራውያን ዝግበረልና ዝነበረ ፖለቲካዊ ትምህርታት እውን ሓጋዚ እዩ ነይሩ ክብል እየ። እሞ እቲ ናይ ሕሴን ደስ ኢሉኒ፣ እቲ ዘክሮታቱ ብጣዕሚ ደቂቕ እዩ። ስለዚ ንዓይ እውን ንሱ ንድሕሪት መሊስኒ ማለት እዩ። ስለዚ፣ እቲ ኣብ ከሰላ ዝነበረና ህይወት፣ ክስታይ ማለት እዩ። ብትሕት ዝበለ ደረጃ፣ ብንእስ ዝበለ ደረጃ ማለት፣ ትሕት ዘይኮነስ ብንእስ ዝበለ ደረጃ፣ እቲ ስእሊ ናይ ኤርትራ እዩ ነይሩ። ኩላህና ካብ ዝተፈላለየ ባክግራውንድ ዋላ ንኹን እምበር፣ ኣብ ሓደ ቤት ትምህርቲ ንመሃር፣ ሓደ ዓይነት ካሪክለም ንመሃር፣ ሓደ ዓይነት ሃንቀውታ ነይሩና ማለት እዩ። ዋላ እዛ ትግርኛ ንዛረባ ዘለና ሓቁ እዩ ሕሴን። ኣነ እቲ ትግርኛ ሲ፣ ኣብ ኤርትራ ከማን፣ ዘረባ ጥራሕ ኢና ንዛረብ ነርና እምበር፣ እቲ ትምህርቲ ዋላ ናእሽቱ ከለና፣ ኣነ ማለት ናእሽቱ ኢና ገዲፍናዮ እቲ ኤርትራ፣ ግን፣ እቲ መጀመርያ ብኣምሓርኛ ኢና ጀሚርና ማለት እዩ። ስለዚ፣ ታንክስ ቱ ተጋድሎ ሓርነት ኤርትራ፣ ዋላ እቲ ትግርኛ መጽሓፍ ድዩ፣ እቲ ትግርኛ ምንባብ እውን ተማሂርናስ ክሳዕ ሕጂ እውን ምሳና ሒዝናዮ ማለት እዩ። እታ ንፈልጣ ዘለና ቋንቋ ትግርኛ እውን ብሰንኪ እቲ ኣብቲ እዋን እቲ ዝተምሃርናዮ እዩ ማለት እዩ። እቲ ንዓይ ከም ሜንተር ኢሉ ምቕራቡ ግን፣ ኣኽቢድካለይ ሕሴን ሓወይ፣ ኩላትኩም፣ ብጣዕሚ ኮርዒዳታት ኢኹም። ኣነ እውን ከምኡ እየ ዝብል፣ መዓት መማህራነይ፣ ኣዕሩኽተይ፣ ገሊኹም ናእሽቱ ኣሕዋተይ ማለት ኢኹም። ግን ኣነ እኳ ንነብሰይ ከም ሜንተር ኣይሪኣን፣ ኣኽቢድካለይ ፈቲኻኒ ኢኻ መስለኒ፣ ግን፣ ክብረት ይሃበለይ ዝኾነ ኮይኑ። እቲ ርእስቲ ግን፣ ጽቡቕ እዩ፣ ሓቁ እዩ። ቦልካናይዜሽን ናይ ተቃውሞ ኣጋጢሙና ኣሎ። ካብኡ ወፂና ከመይ ጌርና ስጡም ዝኾነ ሃገራዊ ምስሊ ዘለዎ ተቃውሞ ፈጢርና፣ ሃገርና ነድሕን እዩ። እሞ ናባኻ መምህር፣ ናብታ ሕቶ መታን ክንከይድ ንሕሴን ሃቦ። ኣነ ዘረባ ተሒዘ ኣይውድእን እየ መስለኒ፣ ብዙሕ ሃተፍተፍ ከይበልኩ ንሕሴን ክህቦ። ኦኬ። ኦኬ። ሕሴን። ሄሎ፣ ይሰማዕ ሕሴን። ኣለኹ መምህር። ኦኬ። እወ፣ ኣለኹ፣ ኣብታ ኣለኹ ቀዳመይቲ፣ መስመር። ኣብታ ቀዳመይቲ መስመር ዲኻ ዘለኻ ወይስ እንደገና ደዊልካ ኣለ ኢኻ? ኖ፣ ኖ፣ ኣብታ ቀዳመይቲ መስመር እየ ዘለኹ። ኦኬ፣ ኦኬ። ደሓን ትኽጥፋ እየ ችግር የለን። ወላ ሓንቲ ጸገም የለን። ኣብሽር። ኦኬ፣ እንተጥፊአ እያ ምናልባት፣ ምኽንያቱ ሳልሰይቲ መስመር ተታሒዛትኒ ስለ ዘላ ደውለለ ኢኻ። ኦኬ። ኦኬ። ተኽለ ይስተየውን፣ ናይ? ሕራይ፣ ሕራይ። ኦኬ። ስለዚ እተን ሕቶ ዘቐረብኮን ሰሚዕካኒ ነይርካ ማለት እዩ። እሞ፣ ኣብኡ ትብሎ ኣለካ ዶ? ንዓይ ዲኻ መምህር ዋላ ናይ ኖ፣ ሕሴን ኢኻ? ንሑሴን እየ። ሄሎ፣ ሕራይ። ሑሴን። ሄሎ፣ ሑሴን። ስለዚ ንሑሴን የውፅኦ ማለት እዩ። ኦኬ። ሄሎ። ሄሎ፣ መፅእ ሄሎ። ኣለኹ። ኦኬ፣ ርኢኻ? ኦኬ፣ እምበኣር፣ እተን ቅድሚ ተኽለ ዘቕረብኳ ሕቶ፣ ንጀብሃ ገሊፀ፣ ብዛዕባ ደቂ ኣንስትዮና። ብዛዕባ እዚ እስኪ ኣድምቕ ኣቢልካ፣ እቲ ዕንቅፋታተን እንታይ እዩ? ብፍላይ እተን ኣብ ውሽጢ ሃገር ዘለዋ፣ እቲ ኣቕሪበ ኣለኹ ቆራሪፀ ማለት እዩ። እቲ ናይ ኣብ ዲያስፖራ ከዓ ኣብ ነፃ ሃገር እናሃለዋ ብምሉእ ሓይለን ክሳተፋ ዘየኸኣለን ክሳዕ ሕጂ፣ ብሕጂ እውን ዝተረፈ እንተልዩ ርኢኻ እስኪ መልሰልና። ምኽንያቱ መንእሰያት ክንብል እንከለና ኩልና መንእሰያት ደቂ ተባዕትዮን መንእሰያት ደቂ ኣንስትዮን ማለትና እዩ። እወ። ብፍላይ ግን ናይ ደቂ ኣንስትዮ፣ ሓቅኻ ኢኻ፣ ብሓቂ ዘሕዝን እዩ። ኣብዚ ሃገር እዚ ዝገበርኦ ጅግንነት፣ ኣብ ግዜ ሰውራ ይኹን፣ ኣብ ሃገር ምክልኻል ይኹን፣ ኣብ ልምዓት ሃገር ክገብርኦ ተራ ክፃወትኦ ድልዋት ኣብ ዝነበራሉ እዋን፣ እዚ ስርዓት እዚ ግን ንጓል ኣንስተይቲ ዕድል ምሃብ ማለት ሓደገኛ እዩ ንዕኡ። ከምቲ ኩልና ንፈልጦ፣ ገጣማይ ናይ ዓረብ ዝበሎ፣ "الأم مدرسة إذا أعددتها أعددت شعبا طيب الأخلاق." ኣደስ መምህር እያ። ንመምህር ከዓ እንተዳሊኻዮ ነታ ሃገር ከም ዝሃነፅካያ ማለት እዩ። ሕጂ እዘን ደቂ ኣንስትዮ እዚኣተን እዚ ኩሉ ጅግንነት ገይረን ኣትየን ኣብ ኤርትራ፣ ኣንፎርቹነትሊ፣ ወላ እውን ከምዚ ብፖዚቲቭ ዲስክሪሚኔሽን ዝበሃል ሓለፋ ተዋሂብወን ትምህርተን ክቕፅላ፣ ኣብቲ ዝድለ ናይ ቤተ መንግስቲ ስራሓት ኣትየን ንጎ ንጎ ኮርሳት እናወሰዳ፣ ኣብቲ ሕብረተሰብ፣ ኣብቲ ሃገር ኮንትሪቢዩት ክገብራ ዝግበአን ንዕአን ኢሉ ዝተዋህበ ስራሕ ነዘን ብክንደይ ጅግንነት ኣካለን ጎዲለን ወላ ሳይኮሎጂካል ተተኪፈን፣ ትሮማታይዝድ ኮይነን ዝኣተዋ ተቓለስቲ፣ ኣብ ኣስመራ እንተ ደኣ ተዓዚብናየን ወላ እውን ኣብተን ዕብይ ዝበላ ከተማታት ኣብ ካር ፓርክ ኮይነን ቲኬት እየን ዝሸጣ ነይረን። እዚኣተን ከመይ ጌርካ ሃፅ ኢለን ንስደት ከም ዘምርሓ ጥራሕ ንምግባር እዩ። ካልእ ዕላማ የብሉን። ምኽንያቱ ነቲ ሒዝዎ ዝመፀ ናይ ደገ ኣጀንዳ ንዕኡ ንምትግባር ስለ ዝኾነ እምበር፣ እቲ ጅግንነት ወይ ቅያ ናይ ጓል ኣንስተይቲ ኤርትራ ኣብ ግዜ ሰውራ ጥራሕ እውን ኣይኮነን። ቅድሚኡ እውን ኣብቲ ፖለቲካዊ ቃልሲ ዝነበረሉ ኣብ 40ታት፣ ኣብ 50ታት፣ ሽዑ እውን ተራእዩ እዩ። ንሕና ጥራሕ ዘይኮንና፣ ኣብዚ ቀረባ እዋን ሓደ ካብ ኣሜሪካ መፂኡና ዝነበረ ፀሓፋይ ኣሜሪካዊ መፅሓፍ ዝፀሓፋ ብዛዕባ ጉዳይ ኤርትራ ኣላ። እታ ታይትል ጠፊኣትኒ ኣላ፣ ግን ንሱ ጆሴፍ ቬኑሳ እዩ ዝበሃል። ሕጂ ወላ እውን እቲ ኣብ 40ታት ዝነበረ ታራ ናይ ደቂ ኣንስትዮ ኣብቲ ፖለቲካዊ ቃልሲ ወላ ዶሚናንት፣ እቶም ብሰብኡት፣ ብደቂ ተባዕትዮ እንተ ደኣ ዝፍለጥ ኮይኑ እቲ ቃልሲ፣ ግን ኣብ ውሽጢ እንተ ደኣ ተበርቢሩ፣ ናይ ጓል ኣንስተይቲ ግደ ዓቢ ከም ዝነበረ ጥራሕ ኢና ንፈልጥ። ድሕሪኡ እውን ንዓኣተን እውን ጥራሕ ከምዚ ገይሩ ዲስትሮይ ኣይገበረንን። ነተን መጻኢ ወለዶ እውን ክድንቁራ ምእንቲ ኢሉ ሲስተማቲካሊ ዘተኣታተዎ ብዙሕ ሰብ ዘየስተብህለሉ እዚ ክረምታዊ ማእቶት ዝበሃል እዩ። ሕብረተሰብና እስላሙ ክርስትያኑ ብተፈጥሮኡ ኮንሰርቫቲቭ እዩ። ጓል ኣንስተይቲ እንተ ደኣ ኣብ ገዛ ሃልያ፣ ኣሕዋታ እንተ ደኣ ሃልዮም፣ እቲ ናይ ደገ ጉዳያት እቶም ደቂ ተባዕትዮ ገለ እዮም ዝገብርዎ፣ ወላ ክለኣኹ እውን እንዳ ድኳን ክኸዱ። ኣብ ንኡስ ዕድሚኣ እታ ጓል ኣንስተይቲ ኤርትራ፣ እዘን ሕጂ ኣዴታት ኮይነን በቒዐን ዘለዋ፣ ኣብቶም ኮንሰርቫቲቭ ዝኾኑ ቤተሰባት፣ ንዒ ትምህርቲ ምስ ተዓጽወ፣ ንዒ ክረምታዊ ማእቶት ተባሂሉ ካብ ገዛኣ ወጺኣ ንክትሓድር ይግበር ነይሩ። እቶም ወለዲ እዚ ዘይለመድዎ ነገር ስለ ዝኾነ፣ ይኣብዩ እሞ እታ ጓል ኣንስተይቲ ትተርፍ ማለት እዩ። ምስ ተረፈት ሽዑ ትምህርቲ ምስ ተኸፈተ፣ መጻሕፍታ ሒዛ ትምህርቲ ክትከይድ ከላ፣ ክረምታዊ ማእቶት ስለ ዘይኣተኺ ትምህርቲ ተሰጒግኪ ኢኺ ትበሃል። ሕጂ ብደረጃ ሃገር ከምዚ ይግበር ነይሩ። ኮነ ኢልካ ነታ ጓል ኣንስተይቲ ምድንቋር ኣይጠፍኦን እቲ ስርዓት። ክንዲ ምንታይ ደቂ ኣንስትዮ፣ እዚ ሕጂ ሎሚ ዝዝረበሉ ዘሎ ኣብ ዩናይትድ ኔሽን ይኹን ገለ ይኹን፣ እቲ ድሕረት ናይ ኤርትራውያን ብትምህርቲ ደረጃ መሬት ዘቢጡ ዘሎ ገለ ዝበሃል ዘሎ፣ እዝን ወዲ ከምዝን ሲስተም እዩ። ዋላ እቲ ናይ ሳዋ ንገዛእ ርእሱ ኣሉታዊ ጽልዋ ነይርዎ እዩ ኣብታ ናይ ጓል ኣንስተይቲ ኤርትራዊት። ምኽንያቱ ምስቲ ዝስማዕ ዝነበረ እተን ኣብኡ ከይደን ዝነበራ ቡን ከፍልሓ ናይቶም ሓለፍቲ ወይ ኮሎኔላት መጻወቲ ክኾና እናተባህለ ሳዋ 11 ኪላ ተዓድል ጌራ እውን ክረምታዊ ማእቶት ብመሰናኽል ሓሊፋ ዝኸደት ኣብ ሳዋ ክትበጽሕ እንከላ ወለዳ ይኽልክልዋ እሞ ድሕሪኡ ኣብ ንኡስ ዕድሚኣ ኣብ ክንዲ ትምህርታ ትቕጽል ምስ ክንደይ ሕልማ ኣብ መርዓን ኣብ ገለን ወይ ኣብ ስደት ምምራሕ ይምጻእ ኣብ ከምዚ። ስለዚ ጓል ኣንስተይቲ ኤርትራዊት ዝረኸበቶ መዓት በዚ ስርዓት እዚ ጸብጺብካ ኣይውዳእን እዩ። ናታ ከም ኩሉ ህዝቢ ኤርትራ ግን ናታ ከኣ ሓለፍ ኣለዎ ማለት እየ። ስለዚ ተሰሪሕሉ እዩ ነዛ ጓል ኣንስተይቲ እዚኣ ናታ ግደ ተፈሊጡ። ዛስዋየ ከኣ ንሕጂ እቲ ናተን ምንቅስቃስ ክርኢ ከለኹ እቲ ሞመንተም እናዓበየ ከይድ ኣሎ። ዳርጋ ኣብ ትስፉው ዘመን ኢና ብፍርቂ ፖቴንሻል ንኸይድ ዝነበርና ሙሉኣት ኮይንና ሕጂ ኢድ ንኢድ ተተሓሒዝና ነዚ ስርዓት እዚ ኣብቲ ሓመድ ድበ ስነ ስርዓት ናቱ ክንካፈል ኢና ዝብል ዘለኹ። ሓቅኻ። ኦኬ፣ ካብዚ ቀጺለ ቁሩብ ከቕርቦ ዝደሊ ሕቶ እንታይ ኣሎ? ንስኻትኩም ከም መንእሰያት፣ ንስኻትኩም ክብል እንከለኹ ንኹሉ እቲ ሓድሽ ወለዶ ኤርትራ፣ እቲ ኣብ ጸገም ዘሎ ወለዶ ኤርትራ ማለተይ እዩ። ብሓባር ንሕና ኣብ ንጋባእ፣ ኩሉ እቲ ኤርትራዊ ብዝመጸ ይምጻእ፣ ዝመሰለ ይምሰል፣ ወዲ ይኹን ጓል ወይ ወዲ ተባዕታይ ይኹን ጓል ኣንስተይቲ፣ እዚ ሃይማኖት እዚ ይኹን እቲ ሃይማኖት እቲ፣ እዚ ወገን እዚ ይኹን እቲ ወገን እቲ፣ እዚ ቀቢላ እዚ ይኹን እቲ ቀቢላ እቲ፣ ኩሉ ኤርትራዊ ከም ኤርትራዊ ተጋቢኡ ሓደ ሃገራዊ ሓይሊ ብምስራሕ ነዚ ስርዓት እዚ ኣብ ምቕያሩ ክቃለስ እዩ ዝኣምን ወንጋባእ ይብል። ካሊእ እውን ኩሉ እቲ ዕድመ እቲ ዝተሞከረን እቲ እዚ ዕድል እዚ ስኢኑን ንብል ዘለና ዝበታተን ዘሎ ዝመውት ዘሎ መንእሰይናን እዩ እቲ ክጋባእ ኣሎ እንብሎ ማለት እዩ። ስለዚ ጸገማት ይረአ እዩ ሕጂ ኣብ መንጎ እቲ ዝጸንሐ፣ በዚ ተመክሮ እዚ ዝሓለፈ እሞ ኣብ ቃልሲ ዘሎ ብፍላይ ወለዶን እቲ ኩሉ ጸገማት ሓሊፉ እንደገና ንዑ ስዒቡ ዝወፅእ ዘሎ መንእሰይ ጋግ ኣሎ። ነቲ ጋግ ዝፈጥሮ ዘሎ እንታይ እዩ ትብልዎ? ብኸመይ ከ ክምላእ ይግባእ ትብል? እወ፣ ጽብቕቲ ሕቶ እያ። ምኽንያቱ እቲ ዓንተወይ ቁሩብ ትንክፍ ኣቢለዮ ነይረ። እወ፣ ከም መንእሰይሲ ካብ ተመክሮኻ፣ እቲ ዕንቅፋታት ኣብ ተመክሮኻ ትረኽቦ፣ እቲ መለጋግቦ ትስእነሉ፣ ብኡ እንዲና ንድሕሪት ደንጒና ዘለና ኣብቲ ቃልሲ። ስለ ኢለ እየ ኣነ ነዛ ሕቶ እዚኣ ዘቕርበልካ ዘለኹ። ጽቡቕ ኣለኻ፣ ጽቡቕ ኣለኻ። ግዳይ እዚ መንእሰይ እዚ ግዳይ ናይቲ ስርዓት እዩ። ልክዕ። ምኽንያቱ ካብቲ ቅያ ዝሰርሕ ዝነበረ ወላዲኡ፣ ኣያታቱ ፈልይዎ እዩ። ታሪኹ ከም ዝጸልእ፣ ነቶም ክፈትዎም ኣርኣያ ናተይ እዮም ኢሉ ክኾርዓሎም፣ ክሕበነሎም ዝግብኦ ሰባት ንዓኣቶም ኣሰይጥንዎም እዚ ስርዓት እዚ ኮምፓሱ ወይ መኣዝኑ ከም ዘጥፍእ ገይርዎ ኢልና ዓንተቦይ። ገለገለ እቲ ሲስተም ረቂቕ ስለ ዝነበረ ከምቲ ዝበልክዎ ብንግህኡ ከሎ ንሕናሲ እዚ ናይ ኣውራጃ ሕቶ ክመጽእ እንከሎ ንኣብነት ኤርትራ ቁጽሪ 1 ማእከል ጫፍ ሰሜን ደቡብ ገለ እንዳበልካ ኣየድልየናን እዩ። ንሕና ኤርትራውያን ኢና። ብምንታይ ንነብር ነርና ቅድሚ ሕጂ? ነሽሓት ዓመታት ሒዝናዮ ዝመጻእና ኣለና፣ ብኡ ክንከይድ ነይሩና። ስለዚ ኣብቲ ሳዋ እናወሰድካ እውን ካብ ኩሉ ብሄራት ድዩ፣ ካብ ኩሉ እቲ ዳይቨርሲቲ ኣብ ክንዲ ከም ጸጋ፣ ከም ከርስ ከም ዝኸውን። ስለዚ ካብኡ ክወጽእ እንከሎ ካልእ ዓይነት ሰብ ኮይኑ እዩ ዝወጽእ ነይሩ። እታ ሓንቲ ዩኒቨርሲቲ ክትዕጾ ዝተደልየ እውን ነዝን ወዲ ከምዝን እዩ። ምኽንያቱ እቲ ሓይሊ መንእሰይ ብፍላይ ኣብ ክብ ዝበለ፣ ብርኽ ዝበለ ንቕሓት ዘለዎ፣ ገለ ነገር ክገብር ስለ ዝኽእል፣ ምኽንያቱ ንገዛእ ርእሱ እቲ ናይ ናጽነት ሕቶ ናይ ኤርትራ እውን በዞም መንእሰያት እዚኣቶም ንቕሓት ዝነበሮም ከመይ ገይሮም ከም ዝለወጥዎ ስለ ዝፈልጥ፣ ነዚ መንእሰይ እዚ ግዳይ እዩ ገይርዎ። ሕጂ ነዚ ግዳይ ዝኾነ መንእሰይ መሊሱ ኸኣ በቲ መሓውሩ ገይሩ ኣብ ዳያስፖራ ኸኣ ከመይ ኮናቑት ብኣውራጃ፣ ብብሄር፣ ብሃይማኖት ይውዕል ኣሎ። እዚ ከይተረፈ ወላ ኣብ ሓዳር እውን ይኣትው ኣሎ እዚ ስርዓት እዚ። ስለዚ ነዚ ኢና ክንቃለሶ ዘለና። እዚ መንእሰይ እዚ ከዓኒ ከምቲ ዓንተቦይ ዝበልክዎ፣ እቲ ብሪጂንግ ክፍጠር እንተ ደኣ ኮይኑ፣ እቲ ናይ ዓቃላት ድምፂ ክበዝሕ ክኽእል ኣለዎ። እቲ ዋጭዋጭ ናይዞም መኣዝኑ ዘስሕትዎ ዘለዉ መንእሰያት ዳርጋ ክዓርፍ ምእንቲ፣ እቲ ማጆሪቲ፣ ሳይለንት ማጆሪቲ ዝበልናዮ ንሱ ዓው ኢሉ እቲ ታሪኽ ከምዚ ሕጂ ብግዴኹም ትገብርዎ ዘለኹም ኣብዚ ሬድዮ ንጋባእ ታሪኽ ክብርበር ክኽእል ኣለዎ፣ ክወፅእ ክኽእል ኣለዎ። እቲ ሓድነትና ከንፀባርቕ ክኽእል ኣለዎ። እቲ ሶሻል ፋብሪክ ናህና ንዘመናት ሒዝናዮ ዝተጓዓዝና ዝኾነ ይኹን በዚ ዶክተሪን ናይዚ ስርዓት እዚ ናባና ገፁ እውን ክመፅእ የብሉን። ኣብቲ ናይ ዳያስፖራ ኣየድልየናን እዩ። ንሕና ሃገራዊ ኣጀንዳ እዩ ዘለና። ናይዚ ስርዓት እዚ ብድሕሪኡ እውን ቢዮንድ ናቱ እውን ካብ ብሕጂ ኮፍ ኢልና ክንሓስብን ክንጋባእን ይህን ምሂን ክንብል ዘለና። እቲ ቀንዲ ናይ ምግባእና ዕላማ ግን ናበይ ዘተኮረ ክኸውን ኣሎ ተደኣልካኒ፣ ናብዚ መንእሰይ እዚ እዩ። ከምቲ ዝበልካዮ ደቂ ኣንስትዮን ደቂ ተባዕትዮን መንእሰያት፣ ምኽንያቱ ንሳቶም እዮም እታ ሽዑላ ወይ ሽግ ሒዞማ ኣብ ዝብፃሕ ከብፅሕዋ ዝኽእሉ። ኣነ እኮ እንድዒ ኣብዚ እዋን እዚ መንእሰይ እኳ ኣይብላ ንኸውን፣ ግን ንነብሰይ ግን ምናልባት ካብቲ ውሑድ ተመክሮ ነዚ ዘሎ ወለዶ መንእሰይ ከነካፍል ንኽእል ኢና። ግን ኣነ ንነብሰይ ዝቆፅራ እቲ ካብ ሓደ ካብቲ ዝጠፍአ ፖቴንሻል ከምቲ ዝበልክዎ ብሓልዮት ናይቶም ጀጋኑ ብክልተ ኢዶም ዝቃለሱ ዝነበሩ፣ ሓደ ኢዶም ቢሮ፣ ሓደ ኢዶም ብረት ዝቃለሱ ዝነበሩ ዝረኸብናዮ፣ መስዋእቲ ከፊሎም ዘምሃሩና ንኤርትራ ክኸውን ኢልና ዝተምሃርናዮ ተረከብቲ ሕድሪ ክንከውን ዝግብኣና ሎሚ ኣብ ስደት በሊና ኣለና። ሕጂ ንሕና እዚ መንእሰይ እዚ እውን በቲ ዝወፆ ብኡ ከይተርፍ ከም ዝኸማና ኣበርቲዕና ክንቃለስ ኣለና። ስለዚ እቲ ብሪጂን ኣብቲ ቀዳማይ ወለዶን ኣብዚ ናህና ወለዶን ኣብዚ ሕጂ ዘሎ መንእሰይ ክግበር ክኽእል ኣለዎ። ሓደ ካብኡ ከዓ እዚ ትገብርዎ ዘለኹም ብቐሊል ክረአ ኣይክእልን እዩ። ናይ ዓቃላት ድምፂ ዓው ክብል ኣለዎ። ካብዞም ዓንገረር ክብሉ ዝውዕሉ ዘለዉ፣ ሓንሳእ በትሪ ናይ ጎረባብቲ ዊጥዊጥ ዘብሉልና ዘለዉ፣ ሓንሳእ ብሃይማኖት ክፈላልዩ ዝውዕሉ ዘለዉ፣ ከምቲ ዝሓሰብዎ ኣይሰለጦምን። ሓቂ ሓይሽ እቲ ሞመንተም ከምቲ ዓንተወይ ዝበልክዎ እናወሰኸ እዩ ዝኸይድ ዘሎ፣ ግን ምቅላስ ጥራሕ እዩ። እዚ ከዓ ሓደ ጎኒ ናይቲ ቃልሲ እዩ። ጽቡቅ። Thank you፣ መምህር ዘርኣይ። ጽቡቅ፣ ጽቡቅ። ተኽለ ኣለኻ ዶ? ወለኹ መምህር። እንታይ ክገብር እየ? ን5 ደቂቕ ዕረፍቲ ክህብ እየ። ሕራይ። And ዝሓቱ እንተልዮም፣ ድሕሪ 5 ደቂቕ ሕቶኦም ክጅምሩ ክንገብር ኢና። እዚ ሕራይ። ናይ 5 ደቂቕ ዕረፍቲ ድሕሪ ምውሳድና፣ ንግዚኡ ሽደን ተለዓል ህዝበይ እናበለ ዝጻወታ መዝሙር ንስማዕ። የቐንየልና። መምህር ኣለኻ ዶ? ኣለኹ። እንታይ ከም ዝኾነት እታ ሙዚቃ ትሰርሕ የላን። It's on and እሞ ክሳይ ዶ ክገብር ኣነ ክሳዕ ትሰልጠካ ዋላ ኣብቲኣ ሕሴን ሓውና ዘምፅኦ እቲ ናይ ቤት ትምህርቲ ናይ ደቂ ኣንስትዮና ማርጂናላይዜሽን ገለ ምናልባት ንእሽተይ ኮመንት ምሃብኩ ነይረ ነቲ ዘጋጥመና ክስታይ ክሳዕ ትረኽባ። ኦኬ፣ ቀጽል በል። ሓደ ሓደ ነገራት ስለ ዝነበረ ኣብዚ ንዑ ክሳዕ ዝገብር እየ 5 ደቂቕ ደልየ ነይረ፣ ግን ቀጽል። ሕራይ። እወ፣ ብጣዕሚ ጽብቕቲ ምጽኡ። እንታይ እዩ እቲ መንእሰይና፣ እቲ ሓድሽ ወለዶ ንብሎ ዘለና፣ ብጣዕሚ ኣደራዕ እዩ ረኺቡ። እቲአን ደቂ ኣንስትዮ ከዓኒ እተን ቀዳሞት ታርጌት ናይዚ ስርዓት እየን ነይረን ማለት እዩ። ዋላ እቲ ሃገራዊ ኣገልግሎት ኢሉ ምስ ጀመረ፣ ኣብ ዓለም ተራእዩ ዘይፈልጥ ጽቡቕ እኮ ይምጽእዎ ደሎ ሕሴን። ንሕና ኸዓ ብትብዓት ክንዛረበሉ ዘለና እዩ። ንኣሽቱ ደቂ ኣንስትዮ፣ ደቂ ተባዕትዮ፣ ሕቕፎ ስድራ ቤቶም ዘይጸገቡ፣ ካብ መዓሙቕ ስድራ ቤቶም፣ ካብ ማሙቕ ገዝኦም ወወሲድካ ናብ ዕስክርና፣ ናብ ሳዋ፣ እዚ እኮ ንገዛእ ርእሱ ምፍራስ ሕብረተሰብኣዊ ኣቋም ናይ ኤርትራውያን እዩ ነይሩ። ሕጂ መምህር ከምዚ ትፈልጦ፣ ኣብዚ ዓዲ ሲ እንድሕሪ ካብ 16 ዋላ 18 ንታሕቲ ኮይኖም ቆልዑት፣ ምናልባት ዋላ ንካምፒን ገለ ንክኸዱ ሲ ፓረንታል ኦተራይዜሽን የድሊ፣ ክንደይ ዋጢጥ ገለ ዘለዎ እዩ ማለት እዩ። እዚ እኮ ብደረጃ ሰሜን ኣሜሪካ ዋላ ኤውሮጳ ኢና ንዛረብ ዘለና። እወ፣ እወ። ሕጂ እቲ ሕሴን ሓወይ ዝበሎ ከዓ ሓቁ እኮ እዩ። እሞ ሕብረተሰብና ከዓኒ እቲ ንነዊሕ ዓመታት ባህላዊ ስርዓተ ክብርታት ዘለዎ ሕብረተሰብ ምጽእ ኢሎም ብኣዋጅ ደቁ ወሲዶም የፍርስዎ እዮም ነይሮም። ሽዑ ግን ንሕና እንታይ ኢና ጌርና? ዋላ ድቃወም እንተነበረ ኮቦሮ ሒዝና ዳንኬራ ኢና ጌርና ማለት እዩ። ኣክንዲ ኣይፋልካን ኢልና ሽዑ ሪኢኻ ዋላ ብበትሪ ክንኣትዎ ዝግባኣና ዝነበረ ስርዓት። እወ፣ እወ። ሕጂ እቲ ሽዑ እምበኣር እዚ ሕሴን ድብሎ ደሎ ሓቁ እዩ። ፕራይመሪ እቲአን መጀመርያ ፎካስ ኣትየን ካብቲ ምሻለካ ሕብረተሰባዊ ሰረተን ክቡንጠሳ ዝተደልያ እተን ደቂ ኣንስትዮ እየን። ሲምፕሊ እዚ ኣግሂድና ክንዛረበሉ ኣለና ማለት እዩ። ከምኡ ከዓ እዩ ገይሩ እዚ ስርዓት ማለት እዩ። ሕጂ እታ ዓንተቦይ ጠቂስካያ እንዲኻ መምህር ናይ ደቂ ኣንስትዮ፣ ኣብ ደቂ ኣንስትዮ ኤርትራ ብጣዕሚ ኣብነታዊ ዝኾነ ተራ ዝተፃወታ እየን። ጥራሕ ኣብቲ ብረታዊ ገድሊ ኣይኮነን። እወ። ነቲ ገድሊ ዘዕኮኽኦ እሞ ክሬዲት ደይወስዳሉ ከም ኣዴታት ኮይነን፣ ከም እዚ እንታይ ኢኻ ትብሎ፣ ኣንስቲ ኮይነን፣ ከም ኣሕዋት ኮይነን ንፖለቲካ ናይ ኤርትራ ዋላ ከምዚ ሕሴን ሓወይ ዝበሎ በቲ ናይቲ ኣሜሪካዊ ደራሲ ክስታይ ዝገበሮ፣ ግን ባዕላህና እውን ኣብ ህይወትና ዝረኣናዮ። እዚአን ንገድሊ ዘዕኮኻ፣ ንፖለቲካ ኤርትራ ዘዕኮኻ ኣዴታትን ኣሕዋትን መሓዙትን እየን ማለት እዩ። ንገዛ ነብሱ ሰውራ ኤርትራ ዓቐናውን ዓይነታውን ለውጢ ዘምፅአ ደቂ ኣንስትዮ ብብዝሒ ምስ ተሳተፎ እዩ ማለት እዩ። ዋላ ዓወታቱ መናሃርያ ዝገበረሉ ደቂ ኣንስትዮ ተግባራዊ ውፅኢታውን ዝኾነ ኣበርክቶ ምስ ገበራ ኣብ ሰውራና ማለት እዩ። ናይ ፍዳኢን ሓይልታትና እንዳበርትዐ ከይዱ፣ ናይ ቀጥታ እቲ ሚሊታሪ ኮንፍሮንቴሽን ናህና ናብ ዝለዓለ ደረጃ በፂሑ ክንብሎ ንኽእል ኢና። ሕጂስ ወዘተ ወዘተ ክንጠቅስ ንኽእል ኢና። ደሓር ህዝቢ ኤርትራ ልክዕ ከምቶም ካልኦት ኣሕዋቱ ህዝብታት ኩሽ ኣብ ከባቢና ዘለዉ፣ እቲአን ደቂ ኣንስትዮና ብታሪክ ዋላ ናይ ሸሓት ዓመታት ድኾነ ኩንስ እየን ነይረን፣ መራሕቲ እየን ካብ ቀደመን ዋላ ብታሪክ ማለት እዩ። ማለት እዚ ጸብጻብ እንገብር ሕጂ ካብ ኤንሸንት ኢጅፕት ኣትሒዝና ዋላ እዚ ምድሪ ኩሽ ኩሉ መራሕቲ ኩንስ ደቂ ኣንስትዮ እየን ነይረን። ዋላ ገለገለ ክኢላታትን ፈሊጣውያንን እውን ኣብዚ እዋን እዚ እንታይ እዮም ዝብሉና፣ ኣብ ምምሃዝ ናይቲ ጽሑፋት ናይ ሃይሮግሊፍስ ይኹን ዋላ ናይ እቲ ካልእ ጽሑፋት ኢንቨንሽን ዝተገብረ ዓብዪ ኣስተዋጽኦ ዝገበራ እየን እዩ ዝበሃል ዘሎ ማለት እዩ። ስለዚ እዚአን ሲ ብቐሊል ዝረአ ሓይሊ ኣይኮነን ማለት እዩ፣ ናይ ደቂ ኣንስትዮና። ሕጂ እቲ ኣደራዕ ወሪድወን ዘሎ ከምቲ ሕሴን ዝበሎ፣ ማርጂናላይዝድ ኮይነን ኣብ ልዕሊአን ብስውርን ብጉሁድን ከዓኒ መጥቃዕቲ። እዚ ስርዓት እዚ ከምኡ እዩ ክገብር ጸኒሑ ማለት እዩ። ኣብ ትምህርቲ ከም ዘይካፈላ ብዝኾነ በዚ ዝተፈላለየ ስልትታት ጌርካ ማለት እዩ። ካልእ ከዓኒ in a subtle way፣ ካብቲ ፖለቲካዊ ክስታይ ክገላ ከም ዘለዋ እውን ተገይሩ እዩ ማለት እዩ። ዋላ ሕጂ እውን ይግበር ኣሎ ማለት እዩ። እዚ ስርዓት ኮነ ኢሉ ብካልእ ምህዞታት ዝገብሮ ማለት እዩ። ሕጂ እዚ ብግቡእ ክርዳኣና ኣለዎ። እቲ መላግቦታት ዝበልካዮ ናይቲ ጋፕ ስለምንታይ ኣብቲ መንእሰይ ተፈጢሩ ከዓኒ፣ ነቲ መንእሰይና፣ መጽናዕቲ ክንገብሮ ዘለና እዩ። ምክንያቱ እዚ መንእሰይና፣ ዝተደራረበ ናይ ትሮማ፣ ዋላ ሕሴን ተንኪፍዎ እዩ። እዚ Yes. PTSD Yes. ዓቢ መጽናዕቲ ክንገብረሉ ኣለና። ናይቲ ናይ 30 ዓመት ናይ ዎር ትሮማ ኣለና ኩላህና ከም ሕብረተሰብ ማለት እዩ። እሱ እኮ ይፈወስናዮ። እዎ። ኣብ ልዕሊኡ ናይ ኢሳያስ ትሮማ እቲ ዝኸፍአ እሞ ብፍላይ ከዓ ኣብዚ ንኡስ ወለዶ እዚ፣ ኣነሲ ዓቢ መጽናዕቲ እቶም ክኢላታት ኣብ ኤርትራ ዘለዉ፣ ኤርትራውያን ማለት እየ፣ ኣብ ዳያስፖራ ዘለዉ፣ ሳይካትሪስት ድዮም፣ ሳይኮሎጂስት ድዮም፣ ዓቢ ኣበርክቶ ክገብሩ መድረኽ እውን ይሓቶም ኣሎ። ሓደ እዚ ካብቲ መድረኽ ናይ ንጋባእና እዩ። የስ፣ እቲ ክኸውን ዘለዎ። ምጥርናፍ በብሞያ ዘሕትተና ዘሎ ምኽንያት እኮ፣ ከምዚ ዝኣመሰሉ ሞያ ዘለዎም ምኩራት፣ ኤርትራውያን ብዛዕባ ህዝቦምን ብዛዕባ እቲ መንእሰይ ወለዶን፣ ኣጽኒዖም ፍታሕ ሳጀስት ክገብሩ፣ ሪሃቢሊቴሽን ሳጀስት ክገብሩ ካብ ዝኽእሉ ሰብ ሞያ ምዃኖም እኮ እዩ። እወ፣ ቀጽል። ሕጂ፣ እዚ ናይ PTSD፣ ዓቢ ምዃኑ ክስቆረና ኣለዎ ከም ሕብረተሰብ። ሓደ ካብቲ ዋላ ፖለቲካና እውን፣ ዕንግሽግሽ የእትዩልና ዘሎ፣ ምክንያቱ፣ ምስ ትሮማ፣ ምስ ስትረስ፣ ዘይምርድዳእ ኣሎ። ፌልየር ናይ ኮሙኒኬሽን የጋጥም እዩ። ምክንያቱ ብግቡእ ኣይንግንዘቦን ኢና ንክውንነት ማለት እዩ። ሕጂ እዚ ኩላህና ኣለና እዚ ሽግር እዚ። ምክንያቱ ተደብዲብና ኢና እዚ ኤሪያል ቦምብ ተገይሩ እዩ ብልዕሌና፣ ማሳከር ተገይሩ እዩ። እዚ ናይ በዓል ዑና፣ በክሰዲራ፣ ገለ መልጣት እዚ እኮ ቀሊል እኮ ኣይኮን። ናይ በዓል ጻዕዳ ክርስትያን፣ ኣይኮን። ኣብ ውሽጢ ኣስመራ ዝተገብረ ማሳከር ኣብ መዓት፣ ክስታይና ፋሚሊስ ናና፣ ክስታይ እዩ፣ ቀሊል ኣይኮነን። እቲ ውግእ ንገዛ ነው። ከቢድ ኣሰራት እዩ ገዲፉ። ብራቮ። ሕጂ፣ እዚ ናይ ኢሳያስ ከዓ ግደፎ፣ ዝተዓጻጸፈ ማለት እዩ። ዝተዓጻጸፈ ማለት መእለያ ዘየብሉ እዩ። ሕጂ እቲ ጋፕ ኮነ ኢልካ ንምፍራስ ተባሂሉ ስለ ዝኾነ እንታይ እዩ ክግበር ዘለዎ መስለካ? ኣነ እንታይ ዝብል ኣለኒ፣ እቲ ናራቲቭ ናህና ንቀይሮ። እንታይ ንግበር ማለት እዩ? ዳያግኖዝ ንግበሮ። ከምዚ ሕሴን ሓወይ ዝበሎ ዳያግኖዝ ጌርና እቲ ፕሮብለም ፈሊጥናዮ እንተ ደኣ ሃለና ኣቐሚጥናዮ፣ ሕጂ ናራቲቭ ናህና ንቀይር። ናራቲቭ ናህና ናይ ሆፕ፣ ናይ ተስፋ ንግበሮ። እቲ ተስፋ ከዓ እንታይ እዩ? ኣብ ናህና ብቕዓት ተመርኮሰ እዩ። ሕጂ ብቕዓትና ኣደልዲልና፣ ኣጣጢሕና፣ መደባትና ኣዋዲድና፣ ተቐይሮታት ነምጽእ ማለት እዩ። ሕጂ ሓደ ካብቲ ክንገብሮ ዘለና ተቐይሮታት እንታይ እዩ? ንጸገማትና ኣለሊና ነንሕድሕድና ዘለና ክስታይ ከዓ ብዓይኒ ኮምፓሽን ቤዝድ፣ ክስታይ ክህልወና ኣለዎ። ምክንያቱ እቲ ጸገማት ናይ ኩላህና ስለ ዝኾነ፣ ኩላህና ሼር ንገብሮ ጸገማት ስለ ዝኾነ እየ ዝብል፣ ክቡር ሓው፣ መምህር። እሞ፣ ደሓን ግዜ ከይበልዓልካ፣ ናባኻ ክመልሳ ማይክ። ኦኬ፣ ግርም። ሕጂ እታ ዝበልኩም፣ 5 ደቂቕ ክወስድ ክፍትን እየ። እዛ ሙዚቃ እዚኣ፣ ናይ ሽደን ሰለሞን ክንጅምራ እንተኽኢልና ማለት እዩ። ሃሎ። ሃሎ መምህር። ኣለና። ኦኬ። መርሓባ፣ መርሓባ መምህር። ሕሴን፣ ኣብዚ ተኽለ ክብሎ ዝጸንሐ ንስኻ እውን እንተልዩካ ክትምልሶ ትደሊ፣ ተዘየሎ ምናልባት ኣብ ካልእ ሕቶ ክኣቱ እየ። ኣለኻ ዶ? ንሱ እዩ፣ ሓው ተኽለ ዝበሎ፣ ንሱ እዩ። ርሑቕ ከይከድና፣ እተን ኣዴታትና ኣብ ግዜ ቃልሲ ዝገብርኦ ዝነበራ ጅግንነት፣ ወላ እተን ዓበይቲ እውን፣ ብፍላይ ኣብቲ ሃገረ ሰባት ደድሕሪ ደቀን ቅጫ ሰንኪተን፣ ኮለል ክብላ እንከለዋ፣ ኣነን፣ ሓወይ ተኽለ ተመስገን ኮይና ብዓይንና እውን ዝረኣናዮ፣ እተን ኣብ ውሽጢ ኤርትራ ኮይነን ደድሕሪ ደቀን ዝጎያ ዝነበራ ኣዴታት ድግድጊት ተዓጢቐን ጥራሕ ዘይኮናስ፣ ወላ እተን ናብ ሓንሳብ ስደት እስኪ ኣብ መፂአን መስመር ዝነበራ ዘለኻ፣ ሑሴን ክሳዕ ዝውድእ ተጸበየኒ። ኦኬ፣ ቀጽል። እወ፣ ኣዴታት ኣብ ስደት ዝነበራ እውን ብዓይንና ዊትነስ ዝገበርናዮ፣ ኣነ ይኹን ተኽለ ምስቶም መሳቱና፣ ኣብ ውሽጢ ሜዳ ተወጊኦም ዝመጹ ንሕክምና ኢሎም፣ ውግኣት ሓርነት፣ ሆስፒታል ዓቢ ነይሩ። ንሕና ትምህርትና ወዲእና ኣብ ዊኬንድ ናህና ክኸውን እንከሎ ክንዲ ነጽንዕ ንሕና ኣብኡ ከይድና ትያትር እናገበርና፣ እናደረፍና፣ እናዘመርና ብዛዕባ ኤርትራ፣ ትስፍውቲ መጻኢት ኤርትራ፣ ክንደርፍ ክንዝምር እንከለና፣ እተን ኣዴታትና ከኣ ናይ ኩልና ምሳና ተሰዲደን ዝነበራ ከኣ ናይዞም ውግኣት ሓርነት ክዳውንቲ፣ ንግሆ ዝጀምርኦ፣ ክሳብ ጸሓይ ዝዓርብ ይሓጽባ ነይረን ማለት እዩ። ሎንድሪ ዝበሃል ኣይነበረን ኣብቲ እዋን እቲ፣ ብኢደን እየን ዝሓጽብኦ ነይረን ደም ናይ ደቀን። እዚ ኩሉ ናይ ምሉእ ናይ ሆስፒታል ሳንቲም ከይተኸፈላ። እዚ እዩ ሕጂ እቲ ናይ ኣደ ኤርትራዊት ቅያ ሕልፍ ዝበለ ማለት እዩ። ወረ ተተበርቢሩ ካልእ ነገራት እውን ኣሎ። ስለዚ እዚ ኢልካ ዝጽብጸብ ነገር ኣይኮነን። ኣደ ኤርትራዊት እዚ ኣይኮነን ሞሳኣ ነይሩ። ብሕጂ ግን ከም ዝበልናዮ እንተ ደኣ ኩላህና መንእሰያት፣ ደቂ ኣንስትዮ፣ ሰልፍታትን ውድባትን ብርጌሳውያን ማሕበራትን ኣብ ሓደ ቅርዓት ተጋቢእና፣ ኢሂን ምሂን ኢልና ነዚ ስርዓት እዚ ኣልጊስና ዝግበአን ሞሳ ክንህበን ነዴታትናን ወለድናን፣ ከምኡ እውን ነታ ኤርትራ ዓባይ ኤርትራና ኸዓ ኣብ ልብና ዓባይ ኤርትራ፣ ንዓኣ ከዓኒ እቲ ዘውዲ ሓርነታ ልኡላውነታ ተደፊሩ ዘሎ ካባ ልኡላውነት ከነልብሳን፣ ኣብቲ ኩላህና ንሓልመላ ዲሞክራሲያዊትን ኩሎም ኤርትራውያን ከይፈረዩ ከይደቐቑ ትሕቲ ሕጊ ዝመሓደሩላ ሃገር ንምፍጣር፣ እዚኣ ክትከውን ኣለዋ እታ ሓንቲ ዕላማና ወይ ቀዳምነት ናይ ቀዳምነታትና ማለት እዩ። የቐንየለይ መምህር ዘርኡ። ግርም። ሓንቲ ሓንሳብ እስኪ። ሃሎ፣ መን ክብል? መርሓባ መምህር፣ ኣነ ሰላሕ እየ። ከመይ ኣለኻ? ሄይ ዶክተር ሰላሕ፣ ከመይ ቀኒኻ? ጽቡቕ፣ ጽቡቕ፣ የግርም። ሕሴን እሞ ይቐጽል፣ ድሓር ገለ ቁሩብ ኮመንት ክንህብ። ወዲ ሕሴን ቀጽል። ወዲ፣ ኣብሽር። ኦኬ። ኣህለን፣ ኣህለን ሕሴን፣ ኣህለን ወሳህለን። መርሓባ፣ መርሓባ፣ ሰላም። ኦኬ፣ ሰላም ተኽለ ኩልኹም። እወ፣ ኣብታ ቀዳመይቲ ሕቶ ዘቕረብካያ መምህር፣ ኣብ ኣነ ቁሩብ ኮመንት ክገብር ይፈቱ። ጽቡቕ። እታ ሕቶ፣ እወ፣ ትሰምዓኒ ኣለኻ መምህር? እወ፣ እወ፣ ሰምዕ ኣሎ። እወ፣ ሰምዓካ ኣሎ። ኦኬ፣ ኦኬ። እንታይ ኢልካ ሓቲትካ መምህር፣ እዚ ሃገራዊ ሓይሊ ንለውጢ ዝቃለስ ዘሎ ስለምንታይ ይላዘብ የለን ዝብል ሕቶ ኣቕሪብካ ነርካ። እወ። እወ፣ ሕጂ ሕሴን ጽቡቕ ገይሩ መሊሱ። እወ። እወ፣ እወ፣ እቲ ሕሴን ነቲ ናይ መንግስቲ፣ እቲ ናይ ኤርትራ ስርዓት ዝገብሮ ዘሎ ሜላታት ጽቡቕ ገይሩ ገሊጽዎ። እሱ እውን እዩ ነቲ ሃገራዊ ሓይሊ ዝበታተኖ። No doubt about that. ግን there is another side of the coin. እቲ ተቃዋሚ ሓይሊ ደንበ ድማ ናቱ ሽግር ኣለዎ። እቲ ፖለቲካዊ ውድባት ኮነ ወይ ድማ እቲ ሲቪካዊ ማሕበራት፣ ንሶም ገሊኦም ውድባት ሽም ናይ ከምዚ ሃገራዊ ዘንጸባርቕ ሽም ኣለዎም። ግን እሶም ዝያዳ ዝገበርዎ የብሎምን። መታን ንሶም ብዝያዳ ሃገራውያን ኢና ክብሉ። ድሓር ድማ እውን ብኣይደንቲቲ ግሩፕ ዝተሰርዑ ኣለዉ። እዚ ኩሉ ግዜ ንዛረበሉ እንዲና ዘለና። እቲ ኣይደንቲቲ ግሩፕ ድማ ሪያሊቲ ዘምፅኡ እዩ። ሕጂ እዚኦም ክልተ ግሩፕ ይዋስኡ የለውን። እቲኦም ነፍሶም ሃገራውያን ይርእዩ፣ ነቲኦም ድማ ከምዚ give it any name ዝኾነ ግሩፕ፣ እዚ ዓቢ ሽግር ፈጥር ኣሎ። ንኣብነት ንሕና ካብ ተመክሮ ክንዛረብ ንኽእል። ሓደ ግሩፕ ኣኼባ ክገብር ከሎ እቲ ካልእ ይነጽጎ፣ ኣይመጽእን እዩ። ምኽንያቱ ከምዚ ጉድለት ዘለዎ ኮይኑ ይርእዮ ማለት እዩ። እዚ ድማ ዝያዳ ነቲ ሰብ የረሓሕቆ ኣሎ ማለት እዩ። ነቲ ንለውጢ ዝቃለስ ዝብል ይርሕቕ ኣሎ ማለት እዩ። ስለዚ እቲ ሃገራዊ ሓይሊ ድማ ክእከብ ኣይክእልን እዩ። ምኽንያቱ ንክትእከብሲ ንክትዛተ ኣለካ። ናይ ምግባእ ክእለት የብሎምን። ምክንያቱ ሳምሃው ከምዚ ፕሬጁዲስ እውን ክትብል ትኽእል ኢኻ። ኣነ ቅድሚ ሕጂ እዚ ሕቶ ኣቕሪበዮ ነይረ። እቶም ብኣይደንቲቲ ግሩፕስ ተሰሪዖም ዘለዉ ንለውጢ ዝቃለሱ ዘለዉ ሃገራውያን ድዮምስ ወይ ኣይኮኑን ዝብል ሕቶ ኣቕሪበ ነይረ። ኣብ ፌስቡክ እውን ኣቕሪበዮ ነይረ። ብዙሓት ዝተፈላለየ ሓሳባት ሂቦም። ሕጂ ኣነ እንታይ ክብል ዘለኹ መስለካ መምህር? ንሕና እንድሕር ንጋባእ ኮይንና፣ እዚ ከምዚ ከይበልካስ፣ እዚ ድማ ካሊእ ሽም ከይሃብካስ፣ ብዝተኻእለ መጠን ሰብ ክቀራረብ ኣሎ። ምክንያቱ ከምቲ ሕሴን ዝብሎ ዝፀንሐ እቲ ግሩፕስ ዝተፈጥረ ብዙሕ ምክንያት ኣለዎ። ወድሓር ድማ እቲ ዘይምርድዳእ ዝያዳ ካብ፣ ያኒ፣ they have been far away from each other፣ ያኒ። ስለዚ እቲ ስርዓት ጥራሕ ኣይኮነን፣ እቲ ንለውጢ ዝቃለስ ዘሎ እውን ንሱ ናቱ ሽግር ኣለዎ። ምክንያቱ ብዘተ ይኣምንን እዩ፣ ይረዳዳእ የለን። ሓደ ብዝያዳ ነፍሱ ዝያዳ ከም ሃገራዊ ነፍሱ የቕርብ ኣሎ። ምክንያቱ ጃስት እቲ ሽም ናይቲ ውድብ ናቱ ወይ ድማ እወ ከምዚ ሃገራዊ መስል ማለት እዩ። እወ ኣነ ጠጠው ክብል እየ መምህር፣ ወፂኤ ክሰምዕ እየ። ኦኬ። ዓሻን እታ መስመር ካይንሕዘልካ፣ ሕሴን። መስመር ካይንሕዘልካ። ኖ፣ ኦኬ። ኖ፣ ኢትስ ኦኬ፣ ሕሴን። ኦኬ። እወ። ሽክረን ምትእትታውካ፣ ሓው ዶክተር ሰላሕ። ኣህለን ወሳህለን። ጽቡቕ ኣለኻ። እቲ ፕሬጁዲስ ኣሎ፣ እቲ ክውንነት ኣብ እዚ ሪያሊቲ እዚ ዘብጽሓና እውን እቲ ባክግራውንድ ኣስሚርካሉ ኣለኻ። ሓንሳብ ኣብ ንሱ እዩ እቲ መስመር ሪያሊቲ። ዘለኻ፣ ሑሴን ይመልስ። ሕራይ፣ ሕራይ። ቀጽል፣ እወ። ቀጽል። እወ፣ ኣሎ፣ ኣብ ቦትኡ ኣሎ። ስለዚ ኣብዚ እዋን እዚ ግን ኩሉ እቲ ብሕብረ ብሄር ይኹን ብኣውራጃ ይኹን ብሃይማኖት ይኹን ብኩሉ ተሰሊፉ ዘሎ፣ እቲ ጽቡቕ ነገሩ እዛ ዘውዲ ልኡላውነት ኤርትራ ኣብ ትድፈረሉ ዘላ እዋን ወላ ደንጉዩ ደኣ ይኹን እምበር ሕጂ ኩሉ ኣቓልቦ ናቱ ናብ ምግባእ እዩ ዘሎ። ኣነ ሕጂ ንሰልፊ ናህዳ እንታይ ሽሙ ክገብር ኢለ ዘይኮንኩሲ፣ ኣብ 2017 ህዝብን ሃገርን ንምድሓን ዝብል ዓቢ ሰሚናር ኣካይዱ ነይሩ ሰልፊ ናህዳ። ካልኦት ሰልፍታትን ውድባትን እውን ከምኡ ተመሳሳሊ። እዚ ሕጂ እንታይ እዩ? ኣብ ቃልሲ እናተቓለስካ ከለኻ እትገብሮ ምቅይያራት፣ ምትእትታው፣ ምስ ግዜ ፍሌክሲቢሊቲ ምርኣይ፣ ናይ ቀዳምነታት ምስራዕ እውን ኣሎ። ስለዚ ሕጂ ድማ ብዝያዳ ካብቲ ዝሓለፈ፣ ድሕሪ እቲ ስርዓት ኣብ ኣስመራ ተኾይጡ ዘሎ፣ ሎሚ በቲ ፖለቲካል ኮሬክትነስ ዝበሃል ወፂኡ፣ ቃል ብቓሉ እውን ዳርጋ እቲ ታሪኻዊ ስሕተት እዩ ነይሩ ናይ ኤርትራ ናጽነት ኣብ ክንዲ ምባል፣ ከምቲ ዓንተወይ ዝጠቐስክዎ ናይ ሱዳን ኢሉና፣ ግን ንሱ የተንበሃልና እዩ ዘሎ። ስለዚ ነዚ ተረዲእና፣ ከምቲ ዝበልካዮ ነቲ ናይ ምግባእ መድረኽና ከነቀላጥፍ፣ ነቲ ዝነበረና ስቴሪዮታይፕ ከነውግድ ክግድደና እዩ ንኹላትና ማለት እዩ። Thank you. ወዲ ኣለኹ መምህር። Thank you ሕሴን። ተኽለ። ኦኬ መምህር፣ የቐንየለይ። ዶክተር ሰላሕ፣ ብጣዕሚ የቐንየልና። ከመይ ቀኒኻ ክቡር ሓው? እንኳዕ ከዓ ድምፅኻ ሰማዕና እሞ፣ መቸም ዶክተር ሰላሕ ደምፀ ኮመንት ሎሚ ዓርክኻ ተኽለ፣ ሎሚ ዓርክኻ ረኺብካ ኣለኻ። እወ፣ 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 ሪኣ፣ ከምኡ እንድዩ። ጽቡቕ እዩ፣ ሪኣ፣ ጽቡቕ ኢና ቀኒና። ዋላ መማህራንና ንረክብ፣ ኣሕዋትና ንረክብ፣ ኣዕሩኽትና፣ ጽቡቕ እዩ ዘሎ። ምግባእና ይሰርሕ ኣሎ ማለት እዩ፣ ሪኢኻ። ቀጽል ተኽለ። እወ፣ ሕጂ ዶክተር ሰላሕ ጽብቕቲ ነጥቢ እዩ ምጽኡ። እንታይ እዩ መስለካ፣ ሓንቲ ከኣኒ ናህና መቸም ጽቡቕ እንድዩ ምጽእዎ፣ ሓደ እቲ ስርዓት ዝፈጥሮ ኩነታት ኣሎ። ግን ኩሉ ከኣ ነቲ ስርዓት ክንሓምዮ ኣይንኽእልን ኢና። ገሊኡ ናህና ዊክነስ፣ ናህና ድኽመታት እዩ። ሕጂ እቲ ናህና ድኽመታት ኣብ ምንታይ ዝተመርኮሰ እዩ? መምህር መሓመድ ዑመር ነዚኣ ጽብቕቲ መልሲ ኣላቶ። እንታይ ኢሉ? ናይ ኢቫሉዌሽን፣ ኢቫሉዌት ናይ ምግባር፣ ኢቫሉዌሽን ናይ ምምዝጋብ ብቕዓታት ኣይጸንሓና። ምኽንያቱ ሕሰቦ ኖ ካብቲ ተጋድሎ ሓርነት ኤርትራ ኣብ 80ታት ኣትሒዛ ዝተሃርመትሉ ግዜ ኣትሒዝካ ድሕሪኡ ዝነበረ እቲ ሓይልታት ፋሕፋሕ ዝበለ ኢቫሉዌት ከይገበረ እዩ ክሳዕ ሕጂ ዘሎ። ሕጂ እንድሕሪ ንክስታይካ ዘይትግምግም ኮንካ፣ ንታሪኽካ ይኹን ንሕሉፍካ ገምጊምካ፣ እዝን እዝን ከኣ የድሊ እዩ፣ እዝን እዝን ብወገንና ማለት ከምዚ ሰልፍ ሪፍሌክሽን ማለት እዩ። ሕጂ እቲ ሃገራዊ ሓይሊ ኣብዚ እዩ ደብዚዙ ተሪፉ ዘሎ ማለት እዩ። ደሓር መምህር ዶክተር ሰላሕ ኣምጺዋ ዘሎ ጽብቕቲ እያ። ምኽንያቱ ሽምካ ሃገራዊ ዲሞክራሲያዊ ገለገለ ስለ ዝኾነ ሲ፣ you are not more ሃገራዊ ካብቶም ካልኦት ማለት እዩ። እዚ እውን ክርድኣና ክስቆረና ኣለዎ፣ ሓቁ እዩ። ማለተይ ሲ፣ ደሓር እንታይ ክርድኣና ኣለዎ? ሕሴን እውን ጽቡቕ ኣምጺዎ። እቲ ናይ ኣይደንቲቲ ግሩፕስ ዋላ ዘሎ ዝተፈላለየ ሸነኻት ሓይልታት መጺኡ ዘሎ ብጠንቅን ኩነታትን ናይዚ ስርዓት ዝመጸ እዩ ኢልና እንተ ደኣ ዓጊብና ኮይንና፣ then it's okay። ሓድሽ ምዕራፍ እምበኣር ንኽፈት፣ ንጋባእ። Then ነቲ ሃገራዊ ሓይሊ ምስዚ ዘመን ዝተኣሳሰረ፣ ምስዚ ተመክሮኡ፣ ነዊሕ ተመክሮ ስለ ዘለዎ፣ ካብኡ ተማሂሩ እንታይ ሓድሽ ነገራት ከምጽእ ይኽእል። ሕጂ እቲ ምልዛብ ምግባእሲ በኺሩና ጸኒሑ እዩ ኣብ መንጎ እቶ ሃገራዊ ሓይሊ። ሕጂ እዚ ናህና ጉድለት እዩ፣ ናይቶም ኣብ ተቃውሞ ዘለና ጉድለት እዩ። ክንመሃረሉ ክንእረመሉ ኣለና። ኣነ ሕጂ እዚኣ ጽብቕቲ እየ ዝብላ እዛ ዶክተር ሰላሕ ዘምጽኣ ዘሎ። ምኽንያቱ ብክስታይ ጥራሕ ኣይንውሰዶ ማለት እዚ፣ ብኣውራጃ ተጠርኒፎም ወይ ከዓ ብከምዚ ተጠርኒፎም እሞ ሃገራውያን ኣይኮኑን ክንብል ኣይንኽእልን ኢና። እዚ ኮንክሉዥን፣ እወ፣ እዚ ኮንክሉዥን እዚ ጌጋ እዩ። እቲ ሃገራዊ ዘይበሃል እንታይ እዩ? ንልኡላውነት ናይ ኤርትራ ዘይኣምን ሓይሊ ብእውጅ ኣገባብ፣ ኣነ እዚ ናይ ኤርትራ ዝበሃል ነገር ኣይኣምነሉን እየ ዝብል ሓይሊ እንተሃልዩ፣ እዚ ሃገራዊ ሓይሊ ኣይኮነን ክንብል ንኽእል ኢና። ኤግዛክትሊ። በብመልክዑን በብኩንነቱን ክቐርብ እዩ እቲ ዝድለ። ብራቮ፣ ያ። ሕጂ ገሊኡ ኸዓ ናይ ሄት ሊትሬቸር ሒዙ ንዑ ጥራሕ ከም በድብድ ዝውዕል ሓይልታት እንተልዩ፣ እዚ ሃገራዊ ሓይሊ ኣይኮነን። ተረዲእካኒ? ብኤክስትሪሚስት ቪውስ ኢንተርቴይን ዝገብር እሞ ኸዓ ነቲ ሕብረተሰብ፣ ነቲ ፋብሪክ ናይቲ ሕብረተሰብ ናህና ክበታትን ኢሉ፣ ስርሐይ ኢሉ ተዓጢቑ ዝውዕል ሓይልታት እንተ ደኣ ሃልዩ፣ እዚ ሃገራዊ ሓይሊ። ካልእ ግን ኣነ ከምዚ ክገብር እየ ኣብ ኤርትራ፣ ናይ ኣቦታተይ ሕጊ ክምለስ ኣለዎ፣ ባይታኣዊ ስርራዕ ክገብር ኣለኒ ገለ ዝብል እንተኾይኑ ሲ፣ ስለምንታይ እዚ ለስ ሃገራዊ ውሰድ ካብቲ ሓደ ዲሞክራሲያዊ ገለዶ ገለዶ ግንባር ኢሉ ዝሰሚ ሹም? ማለት እዚ ሓቁ እኮ እዩ ዶክተር ሰላሕ። ማለት ሲ፣ ትብዓት ተድልያ እያ እዛ ሕቶ ምቕማጣ። ግን ዶክተር ሰላሕ ሪኢኻ ተቢዑ፣ ንሕና፣ ኣነ እኳ ፈራህ እየ፣ ኣቕርባ። ኖ፣ እወ፣ ስክፍታ ስለ ዝህሉ እንዲ፣ ግን ንቁስልታትና እንድሕር ደኣ ዘየለሊናዮም፣ መድሃኒታቶም እውን ክንረክብ ኣይንኽእልን ኢና። ሓደ ካብቲ ክንገብሮ ዝግባኣና ኣንቲዕና ክንጸርጎ ክንክእል እዩ። ንነገራት በስማቶም እናሰመና፣ እናረቋሕና። እወ። እወ፣ ፍርሒ ከስርሐና ኣይክእልን እዩ። ምክብባር ደኣሉ ዝሓትት እምበር፣ ምፍርራሕ ኣይኮነን ዝሓትት። እወ። እሞ ጽቡቕ ኣለኻ ኢኻ። ናይ፣ እወ። ደሓር እንታይ መስለካ፣ ደፍሪ እውን የለን ኣብ መንጎቶም ኤርትራውያን። ዋላ እቲ ናይ ኣይደንቲቲ ኢሹ ተተላዕለ ሲ፣ እንታይ በሃላ እየ፣ they share the same civilization ቶም ኤርትራውያን። ከም ኣሕዋቶም ኣብ ሱዳን ዘለዉ፣ ከም ኣሕዋቶም ኣብ ኢትዮጵያ ዘለዉ፣ ኣብ ሶማል ዘለዉ ሲ፣ እቲ ሲቪላይዜሽን ንዓና ዩኒፋይንግ ፋክተር እዩ። ብፍላይ ኣብ ኤርትራ ከዓ እዚ ሸሞንተ ድዩ ትሽዓተ ነገራት ኢልና ንዛረበሉ ካብ ጥንቲ ጥቅምቲ ብሓንሳእ ክጓዓዝ ዝጸንሐ እዩ። ሕጂ ኢሳያስ ኤን ካምፓኒ ዝፈጠርዎ እዚ ናይ ምሻለካ ቦልካናይዜሽን ክስታይ ኣሎ። ንዑ ግን ንስበሮ ባህላ ኣነ። ሕጂ ነዚአን ክዕንቅጻ ዝኽእላ ጽበታት ኣለዋ። ነዘን ጽበታት እዚኣተን እንታይ ንግበረን ማለት እዩ? ብግቡእ ጌርና ነለልየን ማለት እዩ። ሕጂ ኣለሊና ነብል። ሕጂ እንተዘይኮነ እቲ ዳይቨርሲቲ ናይ ሕብረተሰብና ስኒ ጸጋ እዩ በሃላ እየ ኣነ፣ መልክዕና እዩ። ሓንቲ ዳያሞንድን እዚ ኮልን ስኒ ካብ ሓደ ኣቶም እዮም ተፈጢሮም፣ ካብ ካርቦን ኣቶም እዮም። Yes, yes. ዳያሞንድ ግን ክቡር እዩ። ስለዚ እቲ ናይ ህዝቢ ኤርትራ ዳይቨርሲቲ ልክዕ ከም ዳያሞንድ እዩ ንዓና። ኩላና ደቂ ሰባት እንዲና፣ ግን እቲ መልክዕና ክስታይ ይገብረና እዩ ማለት እየ። ስለዚ ሲ ኣይንፍርሃዮ፣ ብግቡእ ጥራሕ ንረዳእዮ ማለት እየ። እሞ ስለዚ ዶክተር ስራሕ ጽቡቕ ነጥቢ የምጽኡ። ኦኬ። ንተኽለ ከውፅኣካ እየ እናተኸታተልካ ሕራይ፣ እወ፣ ወፂአ ኣለኹ በል፣ ነፃ ሕራይ። መስመር ክረክብ ምእንቲ። ሕራይ፣ ሕራይ፣ ኦኬ። ኦኬ፣ ዶክተር? እወ መምህር፣ ኣነ ብዙሕ ዝውስኾ የብለይን፣ ግን እሳ እዛ ነጥቢ እዚኣ ንብዙሕ ግዜ ከምዚ ዕንቅፋት ኮይና ነይራ። እቶም ፖለቲካዊ ውድባት ኮይኖም ወይ ድማ እቶም ናይ ሲቪካዊ ማሕበራት እቲ ቁፅሪ ናቶም ውሑድ እዩ። ብዙሕ ጉጅለታት ኣለዉ፣ ግን እቲ ቁፅሪ ናቶም ብዙሕ ኣይኮነን። እወ። ሕጂ ሓደ ግሩፕ ኣኼባ ክገብር እንከሎ ማዕረ ኦን ኣቨሬጅ ማዕረ 15 ሰባት ይመፁ። እቲ ዝዛረብዎ እውን ካብቲ ናይ ካልኣይ ጉጅለ ዝተፈለየ ኣይኮነን። ግን ሕጂ ናብ ሕድሕዶም ኣይከዱን እዮም። እንታይ ደኣ እቲ ሓደ ብነፍሱ ነፍሱ ዝያዳ ርኢ ኸላስ ጋብ ኣሎ ማለት እዩ። ምርድዳእ የለን፣ ምርድዳእ የለን። ኣነ እዚ ዝያዳ ጠንቂ ርእዮ እሱ እዩ ነቲ ሰብ ብሓንሳብ ክእከብ ዕድል ኣይረኸበን፣ ዕድል ኣይረኸበን። ብኸምኡ ምኽንያት ድማ ንነዊሕ ግዜ በበይኖም ክሰርሑ ጸኒሖም እዮም። ኣብ ርእሲኡ እውን እቲ ፐርሰናል ኢሹስ ኣሎ እንድዩ እውን፣ እሱ እዩ ነዚ ሃገራዊ ሓይሊ ከላዝቦ ዘይከኣለ። ኣነ ከምኡ በሃለ እየ መምህር። ብዙሕ ክዛረብ ኣየድልን እዩ። ሕጂ ግን እናወሓደ ኸይድ ኣሎ ክብል ይኽእል። In the last 2 years or so ሰብ ይከባበር ኣሎ። እወ፣ እናተፃወረ ኸይድ ኣሎ። እወ፣ እናተፃወረ ኸይድ ኣሎ፣ ይከባበር ኣሎ፣ ንሕሕዱ ይሰምዕ ኣሎ። ስለዚ ተስፋ ኣሎ ኣብቲ፣ ምኽንያቱ እናተረዳዳእካ ምስ መጻኻ ኢኻ ኣብ ሃገራዊ መስርዕ ክትኣቱ ትኽእል። Yes. ግን ንሕድካ ሪጀክት እናገበርካ ኣብ ሃገራዊ መስርሕ ክትበጽሕ ኣይትኽእልን ኢኻ ማለት እዩ። እቲ ናይቲ ስርዓት እሱ ዓብዪ ነገር እዩ፣ ኤክስትሪም እዩ። ንሱ ከምቲ ሕሴን ዝበሎ ነቲ ሶሻል ፋብሪክ ደምሲስዎ እዩ፣ ዲስትሮይ ገይርዎ እዩ። ግን ንሕና እውን እቶም ንለውጢ ንቃለስ ንሕድና ኣይተኸባበርናን፣ ኣብ ዓላማ ዘይን ፍልልይ የለን። ግን ኣብቲ ኣገባብ ስለ ዝንፈላለ ነቲ ኣገባብ ዝያዳ ካብቲ ዓላማ ንዑ ዝያዳ ሚዛን ንህቦ። At the end, I think it is just competition. ኣብ ዘየሎ ስልጣን ኣብኡስ ንዕኡ ኣብኡ ኮምፒት ክገብሩ እናበሉ፣ እወ። ዓመታት ኣሕሊፎም ማለት እዩ። ላኪን ሆፕፉሊ ይቕየር ኣሎ ኣነ በሃላ እየ መምህር። ቃልሲ እዩ እሱ፣ መድረኽ እዩ ነይሩ። ሕጂ ናብ ካልእ መድረኽ ኣብ ቀራና መንገዲ በፂሕና ኣለና። እቲ ምቅርራብ ዝበልካዮ ኣብዚ ክልተ ሰለስተ ዓመት ዝረአ ዘሎ ጉዳይ እውን፣ ወላ እቲ ብደረጃ እቲ ናይ ሳይለንት ማጆሪቲ እቲ ሓያል ሕብረተሰብ እዩ፣ ሓያል መሪሕነት ኣብ ውድባት ይኹን ሰልፍታት ይኹን በርጌሳዊ ማሕበራት ዝፈጥር። ሕጂ እቲ ማዕበል ተሲኡ ዘሎ እውን ንዕኡ ነዚ ናይ ውድባት ይኹን ናይ ሰልፍታት ይኹን በበት ሕብሩ ከምቲ ዝበልናዮ ዓንተቦይ ይሕይሎ ኣሎ። ምክንያቱ ህዝቢ ክሳተፍ ከሎ እዩ ኩሉ ግዜ ከዓ ነቲ ብሌም ከይንገብር ምእንቲ ነቲ ሰልፍታት ውድባት ታራ ናቱ ዓብዪ እዩ ነይሩ ነዚ ቃልሲ እዚ ንምፅናሕ። ሕጂ እውን ከምቲ ዝበልናዮ እቲ ሞመንተም እናዓበየ ይኸይድ ኣሎ። እቲ ምርድዳእ ሓደል ኣድና ዝበሃል ነጥብታት ዳርጋ እቲ ስቴሪዮታይፕ ብማዕዶ ኮንካ እዚኦም ከምዚ እንዲዮም፣ እዚኦም ከምዚ እንዲዮም ተሪፉ ብቁሉዕ ኣገባብ ነገራት ብስማቶም እናሰመኻ ክዝረበሎም ምስ ተጀመረ ሕጂ ተረዲእዎ ኣሎ። ከምቲ ዝበልክዎ እውን ሰሚናራትን ሰልፍታትን ውድባትን ኮፍ ኢሎም፣ ከምኡ እውን እቲ ዝዓበየ ፅላል፣ ዝሓሸ ፅላል ዝበፃሕናዮ እንተ ደኣ ሃልዩ እቲ ናይ ባይቶ እዩ። ኣብኡ እውን ብዙሕ ለውጢ ንርኢ ኣለና። ስለዚ ዳርጋ ኣብ ትስፉ ኩነታት ኢና ዘለና። ንዚ ዝበልክዎ ናይ ማዕበል ናይ ህዝቢ ዘሎ ሕጂ ከመይ ጌርካ ብሪጂንግ ጌርካ ናይዞም ኩላቶም ኮኦርዲኔት ጌርካ ናብ ውሽጢ ሃገር ኣምፂእካ፣ ምክንያቱ ኣብ ዳያስፖራ ዘሎ ጥራሕ ወይ ኣብ ደገ ኮይንካ ተቃሊስካ ዝመፅእ ነገር የለን። እንታይ ደኣ ከመይ ጌርካ ነዚ ቃልሲ እዚ ኣብ ውሽጢ ሃገር ከምኡ እውን ነቲ ኩሉ ኣብቲ ስርዓት ዘሎ፣ ምክንያቱ እታ ኤርትራ እታ ናህና እያ። እቲ ሙኣሰሳት ኣምንያ ዝበሃል ናይ ጸጥታ ዶ ናይ ወታደር ዶ፣ ያኒ ኢንስቲትዩሽንስ፣ ኩሉ እቲ ኢንስቲትዩሽንስ ኣብ ሃገር ዘሎ ሃገራውያን፣ ሃገር ልኡላውነት ናይ ኤርትራ ዝኣምኑ፣ ናይ ኣጀንዳ ናይ ሃገር ክሳስዩ ዝደልዩ ክንደይ ጀጋኑ ኣለዉ። ርኢና ኢና፣ እዚ ዓቢ ታሽሙ ኣይኮነን፣ ምስላ ካብዚ ስርዓት እዚ ዝወፀ እዩ። ወዲ ዓሊ ታንክታቱን ጅግና ወዲ ዓሊ፣ ስዉእ ወዲ ዓሊ ዝወፀ ካብኡ እዩ። ስለዚ ከመይ ጌርካ ምስዚ ሃገራዊ ሓይሊ ውሽጢ ዘሎ ነዚ ስርዓት እዚ ምእላይ እዩ። ስለዚ እዚ ተሪፉና ዘሎ፣ እዚ ከዓ ከምቲ ዝበልካዮ ኣብ ደገ ዘሎ እንተ ደኣ ተሰማሚዑ፣ ነፀብራቕ ናቱ ኣብ ውሽጢ ሃገር ክረአ እዩ። ስለዚ we are optimistic ኢና ዘለና። ግርም፣ ሓንቲ ኣብ ገለጻኻ ዝተመላእካያ ነይራ፣ ንሳ ኸዓ እንታይ እያ? እዚ ኢሳያስ ኣፈወርቂ ዝበሃል ሰብ ዝጠፍኣና የለን፣ ኣይከሰርናን፣ ክሳራና ብምሉእ ተኸፊልና ኢና ክብል እንከሎሲ እንታይ እዩ ዝብል ዘሎ ወይ እንታይ እዩ ዝብል ነይሩ? ሕሴን፣ እቲ ክብሎ ዝደለየ፣ ምኽንያቱ ከም ህዝቢ ኤርትራ ኣብ ቃልሲ ከሲሩ፣ ሃገራዊ ናጽነቱ እውን ኣብ ሕቶ ምልክት ኣትዩ፣ ግደፎ ካሊእ ክሳራታት ይትረፍ ክኽፈል ኣይተሓስቦን ኣይተራእየን ከማን፣ በጺሑ ዘሎ ደረጃሲ ኣብ ምንታይ ወገኑ እዩ እቲ ህዝቢ ኤርትራ ኣይከሰረን ክብሎ? ብዛዕባ ነብሱ ድዩ ዝዛረብ ዘሎ ወይስ ብዛዕባ ህዝቢ ኤርትራ? በል መምህር ዘርኡ፣ እዛ ነገር እዚኣ ብሓቂ ነቲ ሞመንተም ዝበልክዎ ዓንተቦይ ፓራዳይም ሺፍት ትገብር ዘኽኣለቶ እዛ ቃል እዚኣ እያ። እቶም ብዙሓት ኣብቲ ኦርቢት ናይዚ ስርዓት እዚ ዝዝንብዩ ዝነበሩ፣ ነዚኣ ከም ዝሑል ማይ ኮይና ኣብ ገጾም ዝገጸበቶም ዝተበራበሩ። ምኽንያቱ ክትሪኦ ከለኻ፣ ንሕናሲ ምስ ሊብያን ምስ ሶማልያን ናጽነትና ክንወስድ ዝግብኣና ህዝቢ ኢና ነርና። ዘውዲ ልኡላውነትና ኣብ 60ታት፣ መጀመርያ 60ታት፣ መጨረሻ 50ታት ክንደፍእ ዝግብኣና ዝነበር ሃገር ኢና። ካብ ሽዑ እትሒዝካ ወይ ቅድሚኡ እትሒዝካ ዝተኸስረ ክሳራ፣ ማእለያ ዘይብሉ ክሳራ እናሃለወ ኣይከሰርናን። ናይዚ ኩሉ ግዜ ሰውራ ከዓ ግደፎ፣ ብምስምስ ናይ ዶብ ዝጠፍአ መንእሰይ፣ ሃገር ዝፈረሰ፣ እዚ ኩሉ እናሃለወ፣ እዚ ክብል እንከሎ ትሕብራ ነገር እንተ ደኣ ሃልያ ሓንቲ ነገር እያ። እዚ ጭፍራ ኣብ ኤርትራ ዘሎ ሃገራዊ ኣጀንዳ ከም ዘይብሉ ጥራሕ እዩ። ወላ እቲ ተጋዳላይ ብንጹህ ልቡ ዝቃለስ ዝነበረ ተጋዳላይ ህዝባዊ ግንባር ነዚ ሃገር እዚ ደሙ ዝዛረየ፣ ኣብዚ ኩሉ እቲ ቃልሲ ናይ ህዝባዊ ግንባር ተጨውዩ ብጭፍራ ዝኾኑ ሰባት ናይ ኤርትራዊ ሃገራዊ መንነት ዘይብሎም፣ ዘየኹርዖም፣ ካልእ ኣጀንዳ ዘለዎም፣ ሕጂ እውን ኣብዚ እዋን እዚ እንተ ደኣ ርኢናዮ፣ ወላ እውን ሕጂ ዓው ኢሉ ንነገራት ብስሙ እናሰመየ ናይ ካልኦት ኣጀንዳ ከሳሲ ናይ ከባቢና ናይ ዞናና ኣብ ዘየድልየና ታሪኻዊ ጌጋ ዝኾነ ኣብዚ ኤርያ ናህና የእትወና ኣሎ። ኣብ ምጥፋእ ሃገራት፣ ኣብ ቅሳነት ናተን ናይ ዲስታቢላይዝ ናይ ምግባር ናይ ዞባና ይኸይድ ኣሎ። ስለዚ ናይ ኤርትራ ጉዳይ ወይ ኣጀንዳ ዘለዎ ስርዓት ኣይኮነን። ስለዚ እዩ ኸኣ እቲ ክሳራ ዝኸሰርናዮ ዘይስምዖ ዘሎ። እቲ ክሳራ የብልናን፣ ሓቅና መሊስና ኢና ዝብሎ ዘሎ። ንሱ እንታይ ኮይኑ እዩ ተሰሚዕዎ፣ ተሃዊኹ፣ ህዉኽ ዝብኢ ነኺሱ ኣሎ ቀርኒ ከም ዝበሃል፣ ኣብታ ሙረባዕ ኣልኣወል ወይ ፈርስት ስኩዌር ኣብኣ መሊሰዮም እየ፣ ኣብታ ናይ 40ታት ኢሉ እዩ ንሱ። እሱ እዩ። ግን ህዝቢ ኤርትራ በዚሕዎ በትን በትን ደኣ እምበር ኣይተሳዕረን፣ ክትስእ እዩ እኒሀለ ኸኣ። እኒሄለ ህዝቢ ኤርትራ። እቲ ሞመንተም ከምቲ ዝበልክዎ እናዓበየ እናዓበየ ይኸይድ ኣሎ፣ ንውሽጢ ሃገር ኣትዩ ኣሎ። ስለዚ ንሕና ክንብርትዕ ክንሕይል እዩ ዘለና እምበር እዚ ሰብ እዚ ናይ ሃገራዊ ኣጀንዳ የብሉን። ተረጋጊጹልና እዩ 100 ካብ 100። ሎሚ ናይ ሱዳን ደጋጊመ ዝብላ ዘለኹ ናጽነት ናይ ሱዳን፣ ናይ ጀኑብ ሱዳን፣ ደቡብ ሱዳን ምፍላይ ካብ ሰሜን ሱዳን ጌጋ እዩ ነይሩ ካብ በለና፣ ግዜኡ መጺኡ እውን ናይ ኤርትራ ካብ ዓባይ ኢትዮጵያ ምፍላይ ከምቲ ዝብልዎ ናቱ እቶም ኣያታቱ ጌጋ እዩ ክብለና ከም ምዃኑ እዚ ኣይንጠራጠርን ኢና። እዚ ከዓኒ ናቱ ኣፈኛ ኮይኑ ወይ ናይ ስርዓት ናይ ወፃኢ ጉዳይ ሚኒስተር ከም ዝብሎ ኣብይ ኣሕመድ ንግሆ ንግሆ ወግሐ ፀብሐ ኣብ ክንዳና ኮይኑ፣ ኣብ ክንዲ ኤርትራ ሃገርና ኮይኑ ምስ ካልኦት ሃገራት ይፈራረም ኣሎ። ብጀጋኑ ኤርትራውያን ኣቦታትናን ኣያታትናን ኣሕዋትናን ኣሓትናን ዝፈረሰ ሓይሊ ባሕሪ ኢትዮጵያ እንሆ ኣብ ቅድሚ ዓይንና ኣብ ጎቦ ገደም ኣብ ከባቢ ምጽዋዕ ይትከል ኣሎ። ስለዚ ሲ እዚ ኸዓ ብስም ቀይርካ ኣንድነት ዝነበረ ናብ ምድማር ቀይርካ። ስለዚ ሲ ንሱ ከምቲ ዝበልክዎ ተኸሲርና ኣይከሰርናን ኩሉ መሊስና ኢና ዝበለ ብናቱ ኣተሓሳስባ ናብታ ሙረባዕ ኣልኣወል መሊስና እዩ ስለ ዝኾነ እዩ። ኦኬ፣ ዶክተር ትብሎ ኣለካ ዶ ኣብዚ? ሕሰን ኣስፊሑ ገሊፅዎ እዩ። ሓንቲ፣ ኣሚን፣ ዝውስኾ ብዙሕ የብለይን፣ ግን እሱ ደኣ ሽዑ ኣግሂዱ ኢልዎ እምበር፣ እቲ ቅድሚኡ ዝግበር ዝነበረ ነገራት ኩሉ ከምኡ እዩ። ንኣብነት፣ ብዙሕ መንእሰያት ኤርትራውያን ዓዶም ክሓድጉ፣ ካብ ዓዶም ክወፁ እንከለዉ፣ ብዙሕ ሽግርና ከጓንፎም ከሎ፣ ዩኒቨርሲቲ ክዕፆ እንከሎ፣ ኩሉ ነቲ ምዕባለ ናይታ ሃገር ንድሕሪት ዝወስድ ስቴፕስ እናወሰዱ ከለዉ ፍሉጥ እዩ። እዚ ሃገራዊ መንግስቲ ኣይኮነን፣ ንኤርትራ ዝሓስብ መንግስቲ ኣይኮነን፣ ንህዝባ እውን ዝሓስብ ኣይኮነን። ስለዚ ፓብሊክሊ ኣክኖውለጅመንት ገይሩ ዳ እምበር ቀደም እውን ገብሮ ነይሩ ማለት እዩ እዚ ጉዳይ እዚ። ስለዚ ንሕና እወ ንሃገር ዝሓስብ ሲ ፖሊሲ ናቱ ይቕይር፣ ፖሊሲ ናቱ ይቕይር። ንሶም ፖሊሲ ናቶም ክቕይሩ they never thought about it። ስለዚ ንዓና ሓድሽ ነገር ኣይኮነን፣ ግን 100 ካብ 100 እቲ ዘረባ ናቱ ንኤርትራ ከም ዘይሓስብ ኣረጋጊጹ ማለት እዩ። እቲ 20 ዓመት ከማን no war no peace ባዕሎም ዝፈጠርዎ እዮም። መታን እቲ ምዕባለ ናይ ኤርትራ ጠጠው ከብልዎ፣ ህዝቢ ኤርትራ ድሑር ህዝቢ ክኸውን፣ እታ ሃገር እውን ኢኮኖሚክሊ ብኩሉ ሸነኻት ብኩሉ መዳያት ድሕርቲ ሃገር ክትከውን ሰሪሕሉ እዩ። ስለዚ I think just ኣብቲ ዘለዓለ ደረጃ በፂሑ ይመስሎ እሞ ሕጂ ኣናውንስ ገይርዎ። ኣነ ከምኣ እየ ዝሪኣ መምህር፣ ሓድሽ ነገር ኣይኮነን እዚ። ንህዝቢ እናጨፍለጥካ ናይ ህዝቢ መንግስቲ ኣይኮነን ማለት እዩ። ከምኣ ብል መምህር ኣነ። ኦኬ፣ ተኽለ ኣብዚ ክትብሎ ወይ ክትውስኾ ትደሊ እንተዘየልዩ፣ ናብ መዛዘሚ ፕሮግራምና ገጽና ኢና ንኸይድ ዘለና። ሑሴን፣ ኣብ መወዳእታ ነዚ ቀንዲ መልዓሊና ናይ ምግባእ ህዝቢ ኤርትራ ክትብሎ ትደሊ ነገር እንታይ ኣሎ ንህዝብኻ፣ ብፍላይ ከዓ ነዚ ኣብ ዳያስፖራ እናሓምዮ ዘለና ህዝቢ? እወ፣ ንሱ እዩ እቲ ክንብሎ ዝጸናሕና፣ ከስምረሉ። ቃልሲ ኩሉ ግዜ ሓርጎጽጎጽ ኣለዎ። እቲ ከምቲ ዝበልክዎ ዓንተቦይ እዋን ናይ ቀዝሒ ናይ ደንበ ፍትሒ ተወዲኡ፣ እቲ ስርዓት እውን ተቃሊዑ፣ እቲ ንሕና ንሱ እናበለ ዘሻደኖ ንዓና እውን ምሕላፍ ከሊኡና ዝነበረ፣ ኣብ ደገ ኮይኑ እውን መሓውር ናቱ ዝኾነ ተዳኺሙ መሓውሩ ኣኪቡልና፣ ገሊኡ እውን ናብቲ ደንበ ፍትሒ ተጣዒሱ፣ እቶም ተሪፎም ዘለዉ እውን መዲድ ተሰኪምኩም ይቕረ በሉ ኣይንብሎምን። እንታይ ደኣ before too late ኣብዚ እዋን እዚ፣ ኣብዚ ተሪፉ ዘሎ እዋን ቅድሚ ሓመድ ድበ ናይዚ ስርዓት እዚ መጺኦም ወላ ሓንቲ ጸጸር ትኹን ኣንጻር እዚ ስርዓት እዚ ክድርብዩ በዚ ኣጋጣሚ እዚ ይዕድሞም። ምኽንያቱ ከም ዝበልክዎ ብብዙሕ ረቂቕ ስልትታት እዚ ክበሃል ዘይከኣል ማል ሃገርን ህዝብን ኣዋፊሩ ነዛ ሃገር እዚኣ ኣብ ከምዚ ደረጃ ኣብጺሑ፣ ኣብ ኤርትራ ኸኣ ዘይከሰረ ወላዲኡ፣ ወላዲቱ፣ ሓዉ፣ ሓፍቱ ዘይከሰረ ሰብ ኣሎ ኢለ ኣይኣምንን እየ። እዛ ቃል እዚኣ ነቲ ብንግህኡ ዘየለለዮ ነዚ ስርዓት እዚ፣ እዛ ቃል እዚኣ እኽልቲ እያ። እኽልቲ እያ። ሎሚ ኣብ ደንበ ፍትሒ መጺኡ ክቃለስ፣ ከምቲ ዝበልናዮ ኸኣ ኣርእስቲ ናይዛ ሎማዓንቲ መደብና ኸኣ እቲ ምግባእ ክቕጽል ክኽእል ኣለዎ። ንርኢ ኣለና ኣብ ፈቐድኡ ሰሚናራት ኣብ ኤርትራውያን ዝተረኽብሉ ቦታ ክጣራነፉ፣ ብሃገሮም ክሓስቡ፣ ስለዚ እዚ ስርዓት እዚ ይኣክል ተባሂሉ ብመላእ ህዝቢ ኤርትራ ኣብዚ እዋን እዚ እቲ ንሕና ክነቀላጥፎ ዘለና፣ እቲ ዓንተቦይ ዝብሎ ዝነበርኩ ዘረባ ንሓደ ሰብ ሕብረተሰብ ኤርትራ ብዓይኑ ወይ ንሓደ ሃይማኖት ወይ ንሓደ ኣውራጃ ምኽሳስ ወይ ሓንቂቑ ከምዚ ዘይኮነ፣ እንታይ ደኣ ንነገራት በስማቶም ክሰሚ ስለ ዝደለኹ እየ። እዚ ወጽዓ ንኹሉ ህዝቢ ኤርትራ ብማዕረ ሕጂ ኣብዚ እዋን እዚ በጺሕዎ እዩ። እታ ማዕረ ዝብላ ዘለኹ ምኽንያቱ እዛ ሃገር እዚኣ ንኹሎም ኤርትራውያን ማዕረ ስለ ትብጽሖም ትኸደና ስለ ዘላ፣ ኣብዚ እዋን እዚ ብዛዕባ ሃገርናን ህዝብናን ሓሲብና ቃልስና ከነበርትዕ፣ ከምቲ ስርዓት ዘይኮንና ኣጀንዳ ናይ ሃገርና ከነሳሲ፣ ቢዮንድ ስርዓት ህግደፍ እውን ክንሓስብ ከም ዘለና፣ እቲ ምድላዋት እቶም ጀጋኑ ኣሕዋትና ከምቲ ዓንተቦይ ኣብ ግዜ ንእስነተይ ዘዳልዉና ዝነበሩ፣ ንሕና እውን ብግዴና ኣብዚ እዋን እዚ ነዚ ተረካቢ ናይ ኤርትራ፣ መጀመርያ ነዚ ስርዓት እዚ ዝፍንቅል ሓያል መንእሰይ ምፍጣር ከድልየና ኣብዚ እዋን እዚ። ድሕሪኡ እውን እታ ፍትሓዊትን ዲሞክራሲያዊትን ኤርትራ ንዓኣ ከመይ ጌርካ ነቲ ዝኸሰርናዮ ከመይ ጌርና ከም ንመልሶ ክንጽዕር፣ ሞሳ ናይ ስውኣትና ድማ ግምጃ ነዛ ሃገርና እዚኣ ክንስልማ ናይ ሓባር ጻዕሪ ከድልየና እሞ፣ ኣጆኹም፣ ኣጆና፣ ነባሪ ህዝቢ እምበር ነባሪ ስርዓት የለን። ምስ ጎረባብቲ ሃገርና ይኹን፣ መጀመርያ ምስ ነብስና፣ ድሕሪኡ ምስ ጎረባብቲ ሃገርና፣ ሰላማዊት ዝኾነት ኤርትራ፣ ልኡላውነታ ተኸቢሩ ዝነብር ብኤርትራውያን ክንምስርት ምዃንና ኸኣ ዘጠራጥር ጉዳይ ኣይኮነን። ከምቲ ን30 ዓመት ተቓሊስና ናጽነትና፣ ወይ ልዕሊ 30 ዓመት ተቓሊስና ናጽነትና ዘውሓስና፣ ሕጂ እውን ብቓልስና ኦኬ፣ ባይ። ሃሎ። ብጌጋ ጸቒጠያ ንሑሴን ኣብ መዕጸዊ ኣብጺሐዮ ማለት እዩ። ዶክተር እንዲኻ? እወ፣ እወ፣ I think it፣ ስለዚ ተማም፣ ሕሴን ብጣዕሚ ንፉዕ ሰብ እዩ። ናይ ምግባእ ክእለት ዘለዎ ሰብ እዩ። ሕጂ ደጋጊምካ ምጻእ ኢኻ መምህር። ጽቡቕ፣ ጽቡቕ፣ ኣይክገድፎን እየ። ሕጂ ሰዓትና ኣኺሉ ኣሎ እምበኣር፣ ግን ኣብ መዛዘሚ ዓጽየዮ። ናይ ሎሚ ፕሮግራምና ኣብዚ ክንውድእ ኢና። ኣብ ዳግማይ ክሳዕ ንራኸብ ደሓን ቀንዩ። ነዛ ሻማ ትብል ናይ ኣብራር ሙዚቃ እናሰማዕና ክፋነወኩም እየ። ዝኽሪ ነቶም ብዝለዓለ ደረጃ ዝኸፈሉልና ሰማእታት።